ዝተርፈና ዘበለ ኩሉ ክንዝክር ምእንቲ ክንክእልሲ ነእምሮና ክተንቅሖ ብስም የሱስ ክርስቶስ ንጽሊ። ኩሎም ደቅኺ ካብ እግዚኣብሔር ዝተምሃሩ ክኾኑ እዮም፣ ሰላም ደቅኺ ኸዓ ዓብዪ ክኸውን እዩ ተባሂሉ ተጻሒፉ ከም ዘሎ፣ እግዚኣብሔር መሃረና፣ ተዛረበና፣ ቃልካ ግለጸልና። ጎይታ፣ ከመይ ኢልና ኣብዚ ቦታ እዚ ክንመጽእ ከለና፣ እቲ ኩነታትና፣ ኩሉ ነገራትና ትፈልጥ ኢኻ። ህይወትና ኩሉ ቅድሜኻ ቁሉዕ እዩ፣ ጋህ ዝበለ እዩ እሞ፣ ጎይታ፣ ዘድልየና ትፈልጥ ኢኻ። እግዚኣብሔር ጎይታ ሰራዊት፣ ናይ ልብና ኩነታት ትርኢ ኢኻ እሞ፣ በዚ ምሸት እዚ ትራኸበና። ንዝሓመመ ፈውሲ፣ ሕቶ ንዝሓትት፣ ኣብ ቅድሜኻ ንዝቐርብ ምላሽ ኮይንካ ክትመጽእ በዚ ምሸት እዚ። እግዚኣብሔር፣ ንተሰብረ ምጽጋን እትኽእል ኣምላኽ ኢኻ እሞ፣ ሎም ምሸት ከምኡ ክኸውን ኣብ ማእከልና ብስም ኢየሱስ ክርስቶስ ንጽሊ ኣሎና። ሃጓፍ ዘበለ ኩሉ እግዚኣብሔር ክመልእ፣ ጭንቀት ዘበለ ኩሉ ከንከራሩ፣ እግዚኣብሔር ጎይታ ሰራዊት ኣቦ፣ ናትካ ፈውስን ናትካ መልስን ኣብዚ ቦታ እዚ ክመጽእ ንህዝብኻ ክትበጽሖ እጽሊ ኣለኹ። እግዚኣብሔር ኣምላኽና፣ ኩሉ ክብሪ ንኣኻ ይኹን። ምሳና ስለ ዘለኻ ተመስገን፣ ስለ ዘይትሓድገና፣ ኣሕሊፍካ እውን ንጸላኢ ስለ ዘይትህበና፣ እግዚኣብሔር ኣምላኽና፣ ኩሉ ክብሪ ንኣኻ ንህበካ ኣሎና። ብስም የሱስ፣ ኣሜን። የሱስ ጎይታ እዩ። ኣሜን፣ ኣሜን። ክብሪ ንኣምላኽ ይኹን። ኩልኻትኩም እንቋዕ ብደሓን ናብ ቤት እግዚኣብሔር መጻእኩም። ሎሚ ድማ እዚ መዓልቲ እዚ እግዚኣብሔር ሂቡና ቃል ኣምላኽ እንመሃረሉ ሂቡና ኣሎ። ብጥዕና ብሓይሊ ክንመጽእ ክኢልና፣ ኣብ ኣጸዱ ተረኺብና፣ ግዜ ሂቡና ተረኺብና ኣለና። ከምቲ ግዜ ዝሃበና ጎይታ ከይተዛረበና፣ ውሽጥና ከይተንከፈ ኣይሰደናን እዩ። እሙን እዩ ኣምላኽ። ኣብ ዓድና ከምስሉ ከለዉ እንታይ እዮም ዝብሉ? "ትኣምኖ ልኢኽካሲ እንታይ ይተርፈኒ ኣይትበል" ይብሉ። ስለዚ እግዚኣብሔር እንድሕር ደኣ ሓሳብ ሓሲቡሲ ካብ ሰብ ንላዕሊ እዩ እሞ፣ ክገብሮ ዝደለየ ከይገበረ ካብዚ ቦታ እዚ ኣይከይድን እዩ፣ ንኸንቱ የምጻና ናብዚ። ስለዚ ብዕላማ እዩ ኣምጺኡና፣ ዝዛረበና ኣለዎ፣ ዝገብሮ ኸኣ ኣለዎ። ኣነ ይኣምኖ እየ። ዝኣምኖ ኣሜን ይበል። ኣሜን። ኣሜን። ክብሪ ንኣምላኽ ይኹን። ተኸታታሊ ንመሃሮ ዘለና ትምህርቲ ካብ ግብሪ ሃዋርያት እዩ። ግብሪ ሃዋርያት ቀዳማይ ምዕራፍ ወዲእና፣ ካልኣይ ምዕራፍ ጀሚርና ኣለና። ኣብዚ ካልኣይ ምዕራፍ እቲ ክፍሊ ከነንብቦ ኢና እሞ፣ ኣብቲ በጺሕናዮ ዘለና፣ በቲ መንፈስ ቅዱስ ዝወረደሉ ግዜ ዝኾኑ ነገራት እንታይ እንታይ ከም ዝኾኑ ሸውዓተ ነገራት እናጸብጸብና ኢና ክንርኢ ጸኒሕና ዘለና። ኣይወዳእናዮምን። ኣብ ቁጽሪ 6 ገጽና ኢና በጺሕና ዘለና። ምእንቲ ብሓንሳእ ክንከይድ እቲ ግብረ ሃዋርያት ካልኣይ ምዕራፍ ዘሎ ከነንብቦ ኢና፣ ካብ ጥቕሲ 1 ጀሚርና። እቲ ቃል ከምዚ ይብል፣ ግብረ ሃዋርያት ምዕራፍ 2 ካብ ጥቕሲ 1 ጀሚሩ፣ ኣብ መበል 50 መዓልቲ ድማ ኩላቶም ሓቢሮም ብሓንሳእ ነበሩ። ብድንገት ከኣ ከም ብርቱዕ ህቦብላ ንፋስ ካብ ሰማይ ደሃይ መጸ። ነታ ኣብኣ ተቐሚጦም ዘለውዋ ቤት እውን ንብዘላ መልኣ። እተመቓቐለ ልሳን ሓዊ ዝመስል ድማ ተራእዮም፣ ኣብ ልዕሊ ነፍሲ ወከፎም ከኣ ተቐመጠ። ኩሎም ድማ መንፈስ ቅዱስ መልኦም፣ መንፈስ ቅዱስ ክዛረቡ ከም ዝሃቦም እውን ብኻልእ ቋንቋታት ክዛረቡ ጀመሩ። ኣብ ትሕቲ ሰማይ ካብ ዘለዉ ኩሎም ህዝቢ ሕያዎት ሰባት ኣብ የሩሳሌም ዝነብሩ ኣይሁድ ነበሩ። እዚ ደሃይ እዚ ምስ ኮነ፣ ብዙሕ ህዝቢ ተኣከበ። በብዘረብኦም ክዛረቡ ሰሚዖም ከኣ ዝብልዎ ጠፍኦም። ኩላቶም ተገረሙን ተደነቑን። ከምዚ ኸኣ በሉ፣ እንሆ እዞም ዝዛረቡ ኩላቶም ገሊላውያን ዶ ኣይኮኑን? ከመይ ኢልና ደኣ ኩላትና በበቲ እተወለድናሉ ቋንቋ ክዛረቡ ንሰምዖም ኣሎና? ንሕና ሰብ ጴርቴን ሰብ ሜዶንን ሰብ ኤላምን፣ እቶም ኣብ መንጎ ክልተ ርባ ኣብ ይሁዳን ኣብ ቀጶዶቅያን ኣብ ጶንጦስን ኣብ እስያን ዝነብሩን፣ ኣብ ፈርግያን ኣብ ጳምፊልያን ኣብ ግብጽን ኣብ ዓድታት ሊብያ ጥቓ ቀሬንን ካብ ሮሜ ዝመጹ ማእከላይ ዓሌትን ኣይሁድን ጵሮሴለታትን ሰብ ቀርጤስን ሰብ ዓረብን በብቋንቋና ብዛዕባ እቲ ዓብዪ ግብሪ ኣምላኽ ክዛረቡ ንሰምዖም ኣሎና። ኩላቶም ሰንቢዶም ንሓድሕዶም፣ "እዚ ነገር እዝስ እንታይ ኮን ይኸውን?" እናተባሃሃሉ ዝብልዎ ሰኣኑ። ገሊኦም ግና እናላገጹሎም፣ "እዚኣቶም ጉዕሜስ ጸጊቦም እዮም" በሉ ይብለና። ስጋዕ 13 ዘሎ ነዚ ኢና ንሪኦ ዘለና። ድሕሪኡ ዝቕጽል ጴጥሮስ ኣብ መንጎኦም ተሲኡ እቲ ናይ መጀመርያ ናይ ቤተ ክርስቲያን ስብከት ዝሰበኸት፣ መጀመርያ ቤተ ክርስቲያን ምስ ተመስረተት ዝተሰብከ ስብከት ኣብኡ ኢና ንሪኣ። እሳ እያ እታ ቀዳመይቲ ስብከት ማለት እዩ። ድሕሪኡ ካብ 14 ንደሓር ዘሎ ኣብዚ ዘንበብናዮ፣ በቲ መንፈስ ቅዱስ ዝወረደሉ መዓልቲ ሽዱሽተ ነገራት ከም ዝኾኑ፣ ሸውዓተ ኢልናዮም ኣለና። እቲ ሻብዓይ ዝበልናዮ ቀዳማይ መንፈስ ቅዱስ ዝወረደሉ መዓልቲ ኣገዳሲ መዓልቲ ምዃኑ፣ በዓል 50፣ ብበዓል 50 ከም ዝወረደ ኣብ ጴንጠቆስጤ መዓልቲ፣ እቲ ጴንጠቆስታል ተባሂሉ ኢልና ንጽውዓሉ ካብኡ ዝመጸ እዩ። ጴንጠቆስጤ፣ ጴንጠ ማለት 50 ማለት እዩ። ካልእ ነገር ኣይኮነን። ጴንጠ ማለት እንታይ ማለት እዩ? 50። ካልእ ዋላ ሓንቲ ይብላን። ቆስጤ ኸዓ መዓልቲ፣ ጴንጠቆስጤ ማለት በዓል 50 ማለት እዩ። መበል 50 መዓልቲ ማለት እዩ። ንምንታይ እዩ መበል 50 መዓልቲ ጴንጠ ኢሎም ዝጽውዑ? ብሽዑ መዓልቲ መንፈስ ቅዱስ ስለ ዝወረደ። ስለዚ እቶም ናይ ፔንተኮስታል ሙቭመንት መንፈስ ቅዱስ፣ መንፈስ ቅዱስ ወረደሉ። መንፈስ ምስ ወረደ ምውጻእ ኣጋንንቲ ይኸውን፣ መንፈስ ምስ ወረደ ምሕዋይ ሕሙማት ይኸውን፣ መንፈስ ምስ ወረደ ብፍላይ ብቋንቋታት ምዝራብ ይኸውን ስለ ዝበሉ፣ እቶም ብደገ ዝርእይዎም ከኣ እንታይ ኢሎሞም? ጴንጠ ኢሎም፣ ፔንተኮስታል ተባሂሎም ተጸዊዖም ማለት እዩ። ብዛዕባ እቲ በዓል 50ን ብዛዕባ መንፈስ ቅዱስን ዝያዳ ኣቓልቦ ዝሃቡ፣ ዘጋንኑ፣ ኣብኡ ዘቕለቡ ስለ ዝኾኑ፣ ጴንጠቆስታል፣ ጴንጠ ኢሎም ጸዊዖሞም። እቲ ክርስትያን ዝብል ሽም እውን ሃዋርያት ተኣኪቦም ተመያይጦም ዘምጽዎ ሽም ኣይኮነን። ኣብ ሓደ ዓዲ ምስ ከዱ፣ ክርስቶስ፣ ሰዓብቲ ክርስቶስ፣ ናይ ክርስቶስ ነገር ክዛረቡ ምስ ረኣይዎም፣ ምስ ኣብዝሑ፣ እንታይ እዮም ክርስቶስ፣ ክርስቶስ ዝብሉ ኢሎም፣ ክርስትያን ኢሎም ብጸርፊ ለጊብዎም ማለት እዩ። ብሳጓ እዩ ለጊብዎም እቲ ክርስትያን እውን ዝብል። ንሕና እውን ኣብ እንዳ ገብርኤል እናተመላለስና ከለና፣ ናይ ቀሺ ትምህርቲ እናተምሃርና ከለና፣ እንዳ ቀሺ ይብሉና ነይሮም ክንሓልፍ ከለና። እንዳ ቀሺ ሓሊፎም ይብሉና ነይሮም። ደሓር ምስ ረኣዩና ኸዓ፣ ናይ መንፈስ ቅዱስ ምግላጽ ምስ ኮነ፣ ምውጻእ መናፍስቲ፣ ናይ መንፈስ ቅዱስ ስራሕ ምስ መጸ ኸዓ፣ መንፈስ መጺኦም፣ እንዳ መንፈስ ይብሉና ነይሮም ማለት እዩ። ሽምና እንዳ መንፈስ ኮይኑ ማለት እዩ። ስለዚ እቲ ሽም ዝለገበና እምበር ባዕልና ዘውጻእናዮ ሽም ኣይኮነን። ሕጂ እውን ጴንጠ ኢሎም ክጽውዑና ከለዉ፣ ጸውዑና ኢልና ኣይለመንናዮም፣ ኣየምሓልናዮም። ባዕልና እውን ከምኡ እዩ ሽምና ኢልና ኣይተዛረብና። ዝለጠፉልናዮ ጴንጠ ብሉና ኢልኩምና፣ ሕራይ በሉና፣ እኹነልኩም ኢልና ንኸይድ ዘለና ማለት እዩ። ስለዚ ጴንጤ ኢልና ባዕልና ሽዑ ንዛረብ። እንታይ ኢኻ ጴንጤ ዲኻ? ጴንጤ ንብል። መን ከም ዝሃበና ግን ባዕልና ዝሃብናዮ ኣይኮንና፣ ንሳቶም ዝለጠፉልና ምዃኑ ኢና ንርኢ ማለት እዩ። ስለዚ እዚ መንፈስ ቅዱስ ዝወረደሉ መዓልቲ በዓል 50 ከም ዝኾነ ኣብ ዝሓለፈ ርኢና። እቲ በዓል 50 ኣምላኽ ኣብቲ ናቱ ዕላማ፣ ኣብቲ ናቱ ኣጀንዳ፣ እቲ በዓል 50 ፈልዩ ዘቐመጦ፣ ደቂ እስራኤል ካብ ግብጺ ዝወጹሉ ድሕሪኡ 50 መዓልቲ ተቖጺሩ ዝበዓል ዝነበረ በዓል እዩ። እቲ ደቂ እስራኤል ካብ ግብጺ ብደም ገንሸል ከም ዝወጹ ናይ ምድሓንና ጽላሎት እዩ። ብደም ገንሸል ከም እንድሕን፣ ብዛዕባ እቲ ስቕለት ጎይታን ትንሳኤ ጎይታን ዝሓዘ እዩ። ድሕሪኡ 50 መዓልቲ ቆጺሮም ከብዕልዎ፣ ናይ ዕልልታ ግዜ፣ ናይ ምጥሕሳስ እኽሎም ዝእክብሉ ግዜ፣ ናይ ምስጋና በዓል ዳስ ዝብልዎ፣ ንእግዚኣብሔር ሸውዓተ መዓልቲ ካብ ገዝኦም ወጺኦም ኣብ ዳስ እናሓደሩ ንእግዚኣብሔር ዘመስግኑሉ ግዜ በዓል 50 ተባሂሉ ይጽዋዕ። ናይ ሓጎስ ግዜ እዩ። እቲ በዓል 50 ድማ ናይ እልልታ ግዜ እውን ተባሂሉ ይጽዋዕ። ልክዕ እግዚኣብሔር ከምኡ ገይሩ ክሰርዖ ከሎ ኣብ ብሉይ ኪዳን ክገብሮ ዝመደቦ እቲ ዝዓበየ ነገር ነይሩ። እቲ ናይ ብሉይ ኪዳን ጽላሎት ኢልናዮ። እቲ ሓቂ ግን ኣብቲ ሓድሽ ኪዳን ከም ተፈጸመ፣ እቲ ድሕረት ዝነበረ ኣባጊዕ ንምድሓን ኣብ ሓድሽ ኪዳን ግና የሱስ ክርስቶስ ባዕሉ ተሓሪዱ ንምድሓንና ከም ዝኾነ፣ ብደሙ ከም ዝደሓንና፣ እቲ በዓል 50 ዘብዕልዎ ዝነበሩ እስራኤል ከኣ ተለዊጡ፣ ብበዓል 50 ከኣ መንፈስ ቅዱስ ከም ዝወረደ፣ ቤተ ክርስቲያን ከም ተመስረተት፣ ሓይሊ መንፈስ ቅዱስ ኣብ ሃዋርያት ኣብቶም 120 ምስ ወረደ፣ ሕጂ እውን እዚ ዘለናዮ ዘመን፣ ዘመን ናይ መን እዩ? ዘመን ናይ መንፈስ ቅዱስ እዩ። መንፈስ ቅዱስ ዝዓየሉ ግዜ ኢና ዘለና ማለት እዩ። ስለዚ እቲ ቀዳማይ ኣብ በዓል 50 እዩ ወሪዱ፣ ብምኽንያት እዩ። ክወርድ ከሎ ብድንገት እዩ ወሪዱ ኢልና። ብዘይተጸበይዋ ሰዓት ድንገት ከም ዝኾኖም፣ ከም ዝመጽእ ተነጊርዎም ከሎ ግን ድንገት እዩ ኢልና። ናይ ጎይታና ምጽኣት እውን ድንገት ከም ዝኾነ ተዘራሪብና። እናተጸባበኻ ኣይኮነን ክመጽእ ጎይታ፣ እታ ንሱ ዝመጸላ ሰዓት ዝግለጸላ ዝፈልጣ ዋላ ሓደ የለን። ኣብዛ ሰዓት እዚኣ እናተዘራረብና ከለና ጎይታ ክመጽእ ይኽእል እዩ፣ ወይ ምስ ከድና ፋሕ ምስ በልና ክመጽእ ይኽእል እዩ። መዓስ ከም ዝመጽእ ኣይንፈልጥን ኢና፣ ግን ድንገት ከምታ ክመጽእ ከሎ እታ ቀዳመይቲ ምጽኣቱ ድንገት ዝኾነት፣ ምንም ክፈልጣን ከለልያን ዝኸኣለ ሰብ ዘየለ፣ እታ ናይ ልደቱ ማለት እዩ። ብቤተ መንግስቲ ክመጽእ እናተጸበይዎ ከለዉ፣ ብቤት ፈርዖን ገይሩ ክመጽእ እናተጸበይዎ ከለዉ፣ ኣብ መብልዒ ማል እዩ ተወሊዱ። ኣሽኪዕዎም እዩ ማለት እዩ። ድንገት እዩ። ክፈልጥዎ ኣይከኣሉን። እቶም ክኸውን እዩ ኢሎም ተገልጸሎም ሰባት ረኺቦሞ፣ ንሱ ምዃኑ፣ እቲ መሲሕ፣ እቲ ንጉስ ንሱ ምዃኑ ተቐቢሎሞ። ዝበዝሕ ማጆሪቲ ግን ከም ዘይተቐበሎ፣ ድንገት ከም ዝኾኖ ኢና ንርኢ ማለት እዩ። ሕጂ ድማ እቲ ካልኣይ ምጽኣት ጎይታናን መድሓኒናን የሱስ ክርስቶስ ብዘይተጸበናዮ መዓልቲ ብድንገት ከም ዝመጽእ እቲ ቃል ኣምላኽ ነጊሩና ኣሎ። እቲ ሳልሳይ ዝረኣናዮ ነታ ቤት መልኣ ዝብል ኣብቲ ቃል ርኢና ኣለና። መንፈስ ቅዱስ ዝወረደሉ ነታ ቤት እዩ መሊእዋ እምበር ነቲ ከባቢ ግን ምንም ዝገበሮ ነገር ከም ዘየለ፣ እቶም ኣብ ከባቢ ዘለዉ ድምፂ ጥራዮም ሰሚዖም፣ መንፈስ ቅዱስ ግና ኣይተመልኡን። ነታ ቤት ግና ቀንበይበይ ከም ዘበላ፣ ክብሪ እግዚኣብሔር ኣብታ ሃዋርያት ዝነበርዋ ከም ዝወረደ፣ ምልእ ከም ዝበለት ይነግረና ማለት እዩ። እግዚኣብሔር ክብሩ ብኡ ከም ዝገለጸ፣ ከምቲ ቅድም ኣብ ብሉይ ኪዳን ኣብ ህዝቅኤል ዝተረኣየ ዝበልናዮ፣ ዳንኤል እውን ዝረኣዮ፣ ክብሪ እግዚኣብሔር በታ መበል 50 መዓልቲ ኣብታ ሃዋርያት ዝነበርዋ ብዘደንቕ ኣመጻጽኣ እዩ መጺኡ። ካብ ሰማይ ደሃይ ከም ዝመጸ ተዛሪብና ኣለና። ከም ህቦቡላ ንፋስ፣ ከም ብርቱዕ ንፋስ ድምጺ ከም ዝሰምዑ እሞ፣ እታ ቦታ ብብርቱዕ ድምጺ ናይ ህቦቡላ፣ ዝረአ ህቦቡላ ኣይነበረን፣ ዌዘር ኣይኮነን፣ ግን ዝስምዖም ዓይነት ህቦቡላ ዓይነት ኣብቲ ቦታ ከም ተፈጥረ እሞ፣ ድምጺ ኸኣ ካብ ሰማይ ከም ዝመጸ፣ እቲ ድምጺ እቲ ብርቱዕ ድምጺ ከም ዝኾነ፣ ምስ ናይ ብሉይ ኪዳን እተራእየ ድምጽታትን ኣብ ራእይ ዮሃንስ ዝተራእየ ድምጽታትን ርኢና ኣለና። እቲ ድምጺ ሰሚዖምሲ ከም ምዉት ክሳዕ ዝኾኑ ከም ዝኾኑ ርኢና ኣለና። ብርቱዕ ድምጺ ከም ዝነበረ ርኢና። እቲ ሓምሻይ፣ ኣብ ልዕሊ ነፍሲ ወከፎም ከኣ እተመቓቐለ ልሳን ሓዊ ዝመስል፣ ሓዊ ዝመስል እምበር ሓዊ ከም ዘይኮነ፣ ግን እተመቓቐለ ልሳን ሓዊ ኣብ ርእሲኦም ከም ተራእየ ርኢና። ኣብ ልዕሊ ነፍሲ ወከፎም ክወርድ ከሎ፣ ኩሎም 120 ዝኣኽሉ ብምሉኦም ብመንፈስ ቅዱስ ከም ተመልኡ ንምምስካር፣ ከምቲ የሱስ ክርስቶስ መንፈስ ቅዱስ ኣብኡ ክመጽእ ከሎ ብኣርኣያ ርግቢ ዝወረደ፣ ኣብ በዓል 50 ክወርድ ከሎ ኸኣ ብኣርኣያ ሓዊ፣ ሓዊ ይኮነን ርግቢ ይኮነን፣ መንፈስ ቅዱስ ግና ብምስሊ ምእንቲ ክርእይዎ፣ ዝኾነ ነገር ምእንቲ ክፈልጡ፣ መንፈስ ቅዱስ እወ ወሪዱ ምእንቲ ክብሉ ብዝረአ ነገር ኣብ ልዕሊ ነፍሲ ወከፎም ዝኾነ ምልክት ከም ተራእየ ንርኢ። እቲ ኣብ ልዕሊ ነፍሲ ወከፎም ዝወረደ ሓዊ መንፈስ ቅዱስ ከኣ ኩሉ ሓደ ዓይነት ከም ዝኾነ፣ ኣብቲ ሓደ ዘሎ ተፈልየ ከም ዘይኮነ፣ ኣብ ኩሎም፣ ኩላቶም ዝተቐበልዎ መንፈስ ሓደ ከም ዝኾነ፣ ሓደ መንፈስ ከም ተቐበሉ ንምርኣይ ከም ዘመልክት ርኢና ኔርና ማለት እዩ። ካልእ፣ ኩሎም መንፈስ ቅዱስ ከም ተመልኡ፣ ኩሎም እዮም ተመሊኦም ኢልና። ብድሕሪኡ መንፈስ ቅዱስ ከም ዝሃቦም ከኣ ኩላቶም ብሓድሽ ልሳን፣ 120 ሰባት ብሓድሽ ልሳን እዮም ተዛሪቦም። ማርያም ኣደ የሱስ እውን ኣብኡ ከም ዘላ ኣይትረስዑ ማለት እዩ። ስለዚ ዋላ ማርያም እውን ኣብቲ ግዜ እቲ ምስኣቶም መንፈስ ቅዱስ ከም ተመልአት ብቋንቋታት እውን ጸልያ ኣላ ማለት እዩ። ስለዚ እዚ ከም ዝኾነ ይነግረና እቲ ቃል። እዚ ምስ በልና ዝበጻሕናዮ ነጥቢ ኣብ ዝሓለፈ ቁሩብ ዘልዓልናዮ እቲ ምልኣት መንፈስ ቅዱስ ተመልኡ ወይ ከዓ መንፈስ ቅዱስ መልኦም ዝብል ቃል ምስቲ ጎይታና የሱስ ክርስቶስ ቅድሚ ምዕራጉ ዝበሎም ቃል ክልተ ቃላት ኣለዋ። ምምላእ መንፈስ ቅዱስን ብመንፈስ ቅዱስ ምጥማቕን እንታይ እዩ ሓድነቱ፣ እንታይ እዩ ፍልልዩ ክንፈልጦ ይደሊ ማለት እዩ። ስለዚ ኣብ ግብረ ሃዋርያት ምዕራፍ 1 ኣብ ጥቕሲ 4ን 5ን እንታይ ኢልዎም? ምሳታቶም ብሓንሳእ ከሎ ኸዓ ዮሃንስ ብማይ እዩ ዘጥመቐ ኢልዎም። ንስኻትኩም ግና ድሕሪ ቁሩብ መዓልቲ ብመንፈስ ቅዱስ ክትጥመቑ ኢኹም እሞ ነቲ ኻባይ ዝሰማዕኩምዎ ተስፋ ኣቦ ተጸበዩ ኢሉ ካብ ኢየሩሳሌም ከይወፁ ኣዘዞም። እንታይ ኢልዎም? ዮሃንስ ብምንታይ ኣጠሚቑ? ብማይ ኣጠሚቑ። ድሕሪ ቁሩብ ግዜ ኸዓ ንስኻትኩም ብመንፈስ ቅዱስ ክትጥመቑ ኢኹም እሞ ካብ ኢየሩሳሌም ከይትወፁ ኢልዎም። ስለዚ ጥምቀት መንፈስ ቅዱስ ከም ዘሎ ጎይታናን መድሓኒናን ኢየሱስ ክርስቶስ ኣብዚ ክዛረብ ከሎ ንሪኦ። ኣብ ግብረ ሃዋርያት ካልኣይ ምዕራፍ ክንርኢ ከለና ኸዓ ብመንፈስ ቅዱስ መልኡ እዩ ዝብለና ማለት እዩ። ስለዚ ጥምቀት መንፈስ ቅዱስን ምልኣት መንፈስ ቅዱስን ዝበሃል ክልተ ነገር ከም ዘሎ ንሓዞ። እቲ ፍልልዩ ኸ እንታይ እዩ ዝብል ንዕኡ ኢና ሎም ምሸት ክንሪኦ ማለት እዩ። እቲ ፍልልዩ ድማ ኣብ መንጎ ብመንፈስ ቅዱስ ምጥማቕን ብመንፈስ ቅዱስ ምምላእን ዘሎ ፍልሊ፣ ብመንፈስ ቅዱስ ምጥማቕ ናይ ሓደ ግዜ ዘይደጋገም ልምምድ ክኸውን ከሎ፣ ብመንፈስ ቅዱስ ምምላእ ግና ዝደጋገም ከም ዝኾነ እዩ መጽሓፍ ቅዱስ ዝምህረና። ስለዚ ብመንፈስ ቅዱስ ክንደሳዕ ኢኻ ትጥመቕ? ሓደ ግዜ ኢኻ ትጥመቕ። ብመንፈስ ቅዱስ ግና ክንደሳዕ ኢኻ ትምላእ? ደጋጊምካ ክሳዕ ኣብዛ ምድሪ እዚኣ ዘለኻ ምስ ጎይታ እናተመላለስካ ክንድቲ ንኣምላኽ ዝደለኻዮ በብመዓልቲ መንፈስ ቅዱስ እናተመላእካ፣ እናተመላእካ፣ እናተመላእካ ኢኻ ትኸይድ። ሃዋርያ ጳውሎስ ፍልልይ ብመንፈስ ቅዱስ ምጥማቕን ብመንፈስ ቅዱስ ምምላእን ኣነጺሩ ጽሒፉልና ኣሎ። እቲ ብመንፈስ ቅዱስ ምጥማቕ ጎይታናን መድሓኒናን ኢየሱስ ክርስቶስ ዝገብሮ ግብሪ ኮይኑ፣ በታ ካብ ሓጢኣትና ተመሊስና ንየሱስ ከም መድሓኒናን ጎይታናን ጌርና ዝተቐበልናላ ዕለት ብኡ ንብኡ ከም ቅጽበት ዓይኒ ብመንፈስ ቅዱስ ንጥመቕ ወይ ከዓ ካብ መንፈስ ቅዱስ ንውለድ ወይ ከዓ ብመንፈስ ቅዱስ ኣብ ኣካል ክርስቶስ ንጥመቕ። እቲ ቃል ኣምላኽ ክነግረና ከሎ ዝደሓነ ዘበለ ኩሉ መንፈስ ቅዱስ ከም ዘለዎ እዩ ዝነግረና ማለት እዩ። በታ ንጎይታናን መድሓኒናን ኢየሱስ ክርስቶስ ጎይታየይን ኣምላኸይን ኢልና ካብ ሓጢኣትና ተመሊስና ንዕኡ ንኢየሱስ ክርስቶስ መድሓኒና ከም ዝኾነ እቲ ዝገበሮ ግብሪ ምድሓን ንኣና ከድሕነና ብቑዕ ከም ዝኾነ ኣሚንና ተቐቢልና ኣሜን ክንብል ከለና ጎይታየይን መድሕነይን መድሓኒየይ ንስኻ፣ ጎይታይ ንስኻ፣ እቕበለካ ኣለኹ ኢልና ብምሉእ ልብና ብእምነት ክንቅበሎ ከለና ሽዑን ንሽዑን ካብ መንፈስ ቅዱስ ከም እንውለድ ቃል ኣምላኽ ይነግረና። መንፈስ ቅዱስ ኣባና ከም ዝሓድር፣ ኣባና ከም ዝመጽእ ይነግረና። መንፈስና ካብ መንፈስ ቅዱስ ከም ዝውለድ ይነግረና። ሙት ዝነበረ መንፈስና ምስ ኣምላኽ ርክብ ዘይነበሮ ተፈልዩ ዝነበረ ምስ ኣምላኽ ርክብ ክገብር፣ እቲ መንፈስ ቅዱስ ምስ መንፈስና ኮይኑ ምስ ኣምላኽ ከራኽበና ከም ዝጅምር እቲ ቃል ኣምላኽ ደጋጊሙ ይነግረና። ሽዑ በታ መዓልቲ እቲኣ ኣብ ኣካል ክርስቶስ ከዓ ብመንፈስ ቅዱስ ከም ንጥመቕ ይነግረና። ኣካል ክርስቶስ በታ ዝደሓናላ መዓልቲ ከም እንኸውን ይነግረና ማለት እዩ። ስለዚ በዛ ግዜ እዚኣ መንፈስ ቅዱስ ኣባና መጺኡ ነቲ ሙት ነፍስና መንፈስና ኩክ ይገብሮ፣ የተንስኦ። መንፈስ ቅዱስ ኣባና ይመጽእ፣ ከም ብሓድሽ ንውለድ። ንኒቆዲሞስ ክዛረቦ ከሎ ጎይታናን መድሓኒናን ኢየሱስ ክርስቶስ ካብ መንፈስ እንተዘይተወለድካ፣ ካብ ላዕሊ እንተዘይተወለድካ ንመንግስቲ ኣምላኽ ክትሪኣ ኣይትኽእልን ኢኻ ኢልዎ። ስለዚ ሰብ መጀመርያ ንጎይታ ክቕበል ከሎ ካብ መንፈስ እዩ ዝውለድ። ካብ መንፈስን ካብ ማይን እንተዘይተወለድካ ንመንግስቲ ኣምላኽ ክትሪኣ ኣይትኽእልን ኢኻ። ቃል ኣምላኽ ክነግረና ከሎ እግዚኣብሔር እንታይ እዩ ይብለና? መንፈስ እዩ። ካብ ላዕሊ ምውላድ ማለት ካብ መንፈስ ምውላድ ማለት እዩ። ካብ መንፈስ ምውላድ ማለት ካብ ኣምላኽ ምውላድ፣ ውሉድ ኣምላኽ ምዃን ማለት እዩ። እዚ ግብሪ እዚ ሰብ ክገብሮ ብዓቕሙ ፈጺሙ ኣይክእልን እዩ። ንርእስና ኣብ መንግስቲ ኣምላኽ ክንወልዳ ኣይንኽእልን ኢና። ንርእስና ጻድቃን ክንገብራ ኣይንኽእልን ኢና። እምነትና እኳ ከይተረፈ ኣኽራን ክሳዕ ዘንቀሳቕስ እምነት ኣለና እንተበልና እኳ፣ መንፈስ እግዚኣብሔር መጺኡ እንተዘየድሒኑና እምነትና ዋላ ሓንቲ ዝጠቅም ነገር የብሉ። ስለዚ ክንኣምን ከለና ኣብታ መንግስቲ ኣምላኽ ክወልደና ዝኽእል መንፈስ ቅዱስ እዩ። መንፈስ ቅዱስ እዩ ከም ብሓድሽ ዝፈጥረና፣ ሓደሽቲ ፍጥረት ዝገብረና። መንፈስ ቅዱስ እዩ ካብ ድቕድቕ ጸልማት ናብ ዘገርም ብርሃን ዘእትወና። መንፈስ ቅዱስ እዩ ካብ መንግስቲ ሰይጣን ፈቲሑ፣ ካብ ስልጣን ጸልማት ፈቲሑ ናብ መንግስቲ ፍቑር ወዲ ኣምላኽ የሱስ ክርስቶስ ዘእትወና፣ ሓደሽቲ ፍጥረት ዝገብረና መንፈስ ቅዱስ እዩ ማለት። ስለዚ መንፈስ እግዚኣብሔር ኣባና መጺኡ እንድሕር ዘይወለደና፣ ዝገበርና እንተገበርና ርእስና ኣብ መንግስቲ ኣምላኽ ክንወልዳ ኣይንኽእልን ኢና። እቲ ጎይታ ዝበሎ፣ ብኣይ ዝኣምን፣ እቲ ንወዲ ኣምላኽ ዝቕበሎ፣ ኣብታ መንግስቲ ኣምላኽ ከም ዝውለድ፣ ውሉድ ኣምላኽ ከም ዝኸውን ዝሃበና ተስፋ ስለ ዘሎ፣ ንወዲ ኣምላኽ ምስ ኣመንናዮ፣ ምስ ተቐበልናዮ፣ መንፈስ ቅዱስ ብኡ ንብኡ ባና መጺኡ ከም ብሓድሽ ከም ዝወልደና፣ ዘይነበረና ኣባና ቅድም ጎይታ ከይተቐበልና ከለና ዘይነበረና፣ ምስ ኣመንና ግና ዘለና ዘርኢ ኣምላኽ ኣባና ኣሎ። መንፈስ ኣምላኽ ኣባና ይመጽእ ማለት እዩ። ከም ብሓድሽ ንውለድ። ጎይታ ምስ ተቐበልና፣ ከም ብሓድሽ ምስ ተወለድና፣ ከም ኩሉ ሰብ ኣይኮንናን። እቶም ካልኦት ዘይብሎም ኣለና። መንፈስ እግዚኣብሔር ኣሎ። መንፈስና ሙት ዝነበረ፣ ብሓጢኣት ሙታት ዝነበርና፣ እንደገና ህይወት ረኺብና፣ ኣብ ውሽጥና ህይወት ከም ዝዘርአ እቲ ቃል ኣምላኽ ይነግረና። ኣብ ሮሜ 6ይ ምዕራፍ ንሱ እዩ ዝብለና፣ ካብ ጥቕሲ 4 ጀሚርና። ሮሜ ብምሉኡ እንተጽኒዕናዮ፣ እዚ ይነግረና ማለት እዩ። ሓጢኣተኛታት ከም ዝኾንና፣ ምዉታት ከም ዝኾንና፣ ከመይ ኢልና ድማ ህያዋን ከም ዝኾንና፣ መንፈስ ቅዱስ ኣባና ከመይ ኢሉ ከም ዝሓደረ ይነግረና። ኣብ ምዕራፍ 6 ካብ ጥቕሲ 4 ጀሚርና ከነንብቦ ከለና፣ እምበኣርሲ ከምቲ ክርስቶስ ብኽብሪ ኣቦኡ ካብ ምዉታት ዝተንስአ፣ ከምኡ ኸኣ ንሕና ብሓዳስ ህይወት ምእንቲ ክንመላለስ፣ ናብ ሞት ብጥምቀት ምስኡ ተቐበርና። ሞትና ንሞቱ መሲሉ ሕብራቱ እንተኾንናስ፣ ከምኡ ኸኣ ብትንሳኤኡ ክንሓብሮ ኢና። እቲ ዝሞተ ካብ ሓጢኣት ሓራ ወጺኡ እሞ፣ እዚ ደጊም ንሓጢኣት ከይግዛእ፣ እቲ ናይ ሓጢኣት ስጋ ምእንቲ ክጠፍእ፣ እቲ ኣረጊት ሰብና ምስኡ ከም እተሰቕለ ፈሊጥና ኣሎና ይብለና። ሕጂ እዚ ኣብዚ ተዛሪብዎ ዘሎ ናብ ሞት ብጥምቀት ምስኡ ተቐበርና ኢልዎ ዘሎ ናይ ማይ ጥምቀት ከም ዘይኮነ ነስተውዕለሉ። ናይ ማይ ጥምቀት ኣይኮነን። ኣብ ማይ ምጥሓልና ኣይኮነን ምስ ክርስቶስ ክንመውት ዝገብረና። ኣብ ማይ ምጥሓልና ምስ ክርስቶስ ከም ዝሞትና ክንምስክር፣ ከነርኢ፣ ክንእውጅ እንገብሮ ነገር እምበር፣ ማይ ጥምቀት ንምድሓንና ምንም ግደ ከም ዘይብሉ ቃል ኣምላኽ ኣጸቢቑ እዩ ዝነግረና። ዝደሓንና ብእምነት ብጸጋ እምበር ዝደሓንና ብጥምቀት ኣይኮንናን። ስለዚ ኣብዚ ክዛረብ ከሎ ናብ ሞት ብጥምቀት ምስኡ ተቐበርና ክብለና ከሎ፣ በታ ዝኣመንናላ ጎይታ ክንቅበል ከለና፣ ልክዕ ኣብቲ ናይ ጎይታ ኣካል ኣቲና ክመውት ከሎ ከም ዝሞትና ምስኡ፣ ክትስእ ከሎ ኸኣ ምስኡ ከም ዝተንሳእና፣ ክዓርግ ከሎ ኸኣ ምስኡ ከም ዝዓረግና እሞ፣ ኣብ የማን ኣቦ ክቕመጥ ከሎ ኸኣ ምስኡ ከም ተቐመጥና ንምርኣይ ዝተዛረቦ ቃል እዩ ማለት እዩ። ነዚ ኩሉ ዝገብሮ ድማ ኣብ ውሽጥና እቲ መንፈስ ቅዱስ እዩ። ልክዕ ካብ ሓጢኣትና ተወቒስና፣ ተረቲዕና ብሓጢኣትና ክንምለስ ከለና፣ ንስሓ ኢልዎ ዘሎ፣ ንስሓ ክበሃል ከሎ ምምላስ ማለት እዩ። ነቲ ዝነበረ ናይ ቀደም መገድና ጣዒሱና ምልስ ኢልናሲ ከድሕነና ዝኽእል ጎይታ ንሱ ኢልና ክንቅበሎ ከለና፣ መንፈስ ቅዱስ ምስ ጎይታ ከም ንመውት፣ ከምቲ ዝሞተ ከም ዝሞትናን ምስኡ ድማ ከም እንትንስእ ኣብ ኣካል ክርስቶስ የጠምቐና መንፈስ ቅዱስ። ምስ ጎይታ ምስ ኣተና ድማ፣ ብመንፈስ ቅዱስ ምስ ተጠመቕና፣ ምስ ኣተና ድማ፣ ምስኡ ከም እተቐበርናን ምስኡ ከም ዝተንሳእናን ምስኡ ብየማን ከም ተቐመጥናን ይኸውን። እዚ ኸኣ ከም ቅጽበት መንፈስ ቅዱስ ዝገብሮ ኣብ ህይወትና ምዃኑ ንሓዞ። ቃል ኣምላኽ ክነግረና ከሎ፣ ሕጂ በይ ኣለኹም እዩ ዝብለና። ኣብ የማን። ኣብ የማን ኣምላኽ፣ ኣብቲ ክርስቶስ ተቐሚጥዎ ዘሎ ስፍራ፣ ኣብ ላዕሊ ኢኹም ተቐሚጥኩም ዘለኹም ይብለና። ከመይ ኢልና ኢና ኮይንና እንተኢልና፣ በዚ ኣእምሮና ክንርድኦ ዘይንኽእል፣ ህያው መንፈስ ቅዱስ ግና ምስ ተቐበልና፣ ጎይታ ነቲ መንፈስና፣ ነፍስና ኣብ ክርስቶስ ሰዊሩ፣ ኣብ የማን ኣምላኽ ብኽብሪ ተቐሚጥና ከም ዘለና እዩ ዝነግረና። ክብሪ ንኣምላኽ ይኹን። ኣዝዩ ዘደንቕ ምስጢር እዩ። ምስኡ እንተሞይትና፣ ምስኡ ንትንስእ፣ ምስኡ እንተተሲእና፣ ምስኡ ኸኣ ንዓርግ፣ ምስኡ እንተዓሪግና ኸኣ ኣብ የማን ኣቦ ኸኣ ምስኡ ንቕመጥ። ኤፌሶን ቀዳማይን ካልኣይን ምዕራፍ ንሱ እዩ ዝነግረና ማለት እዩ። ስለዚ መጀመርያ ብመንፈስ ቅዱስ ንጥመቕ። እዚኣ ሓንሳእ ቅጽበታዊት ግብሪ እያ፣ ዘይትደጋገም፣ ኣይትደጋግምን እያ። ኩሉ ግዜ ክትውለድ ኣይትነብርን ኢኻ። ሓንሳእ ኢኻ ትውለድ ኣብ መንግስቲ ኣምላኽ። ሓንሳእ ኢኻ ትግዕዝ፣ ካብ መንግስቲ ሰይጣን ኣብ መንግስቲ ክርስቶስ ትግዕዝ እምበር ኩሉ ግዜ ክትግዕዝ ኣይትነብርን ኢኻ ማለት እዩ። ስለዚ ሓንሳእ መንፈስ እግዚኣብሔር ዝገብራ እዩ። ሓንሳእ እንድሕር እግዚኣብሔር ተቐቢሉካ፣ ተቐቢሉካ እዩ። ሓንሳእ እንድሕር ድሒንካ፣ ድሒንካ ኢኻ። ኣይድሓንካን ክትከውን ኣይትኽእልን ኢኻ። ድሒንካ ኢኻ። ናይ ዘለኣለም ምድሓን ረኺብካ ኢኻ። መንፈስ እግዚኣብሔር ኣባኻ ሓዲሩ እዩ። ካብ መንግስቲ ጸልማት ወጺእካ ኢኻ። ካብ ኩነኔን ካብ ፍርድን ወጺእካ ኢኻ። ኣብ መንግስቲ ክርስቶስ ተቐሚጥካ ኢኻ። ኣጋንንቲ ካብኡ ውጺኦም ክወስዱኻ ኣይክእሉን እዮም። ቃል እግዚኣብሔር ክነግረና ከሎ፣ እተን ኣባጊዕ ናባይ ምስ መጻ፣ ኣብ ሕቑፈይ ምስ ኣተዋሲ፣ ካብ ሕቑፈይ ዝምንዝዐን ዋላ ሓደ የለን ይብል። ኣብ ሕቑፊ ጎይታ ምስ ኣተኻ፣ ካብኡ መንዚዑ ክወስደካ ዝኽእል ሓይሊ ኣብ ሰማይ ኮነ ኣብ ምድሪ ፍጹም የለን። ናይ ኣምላኽ ኢኻ ማለት እዩ። ስለዚ ብመንፈስ ቅዱስ ክንውለድ ከለና፣ እቲ ውሽጥና ክፍጠር ከሎ፣ ከምቲ ዮሃንስ እውን ኢልዎ ዘሎ፣ ዘርኢ ኣምላኽ ኣብ ውሽጥና ኣሎ። እቲ ፎሲስ ናይ ኣምላኽ ኣብ ውሽጥና፣ ፎሲስ ኢልዎ ኣሎ ብግእዝ፣ ብግሪክ። ፎሲስ ማለት ከዓኒ ኔቸር ማለት እዩ። ኣምላኽ ዝኾነ፣ ናይ ኣምላኽ ነገር፣ ኣምላኽ ዝኾነ ባዕሉስ ኣባይ ሓዲሩ ኣሎ። ዘርኢ ኣምላኽ ኣባይ ሓዲሩ ኣሎ። DNA ናይ ኣምላኽ፣ በዚ ናይ ሳይንስ ኣዘራርባ፣ DNA ናይ ኣምላኽ ኣባይ ኣሎ። ኣነ ናይ ኣምላኽ እየ። ኣነ ውሉድ ኣምላኽ እየ። ኣነ ተወሊደ እየ ኣብታ መንግስቲ ኣምላኽ። ስለዚ ሓደ ብመንፈስ ቅዱስ ተጠሚቑ ክበሃል ከሎ ኣብ መንግስቲ ኣምላኽ ብመንፈስ ቅዱስ ኣትዩ ወይ ከዓ ከም ብሓድሽ ተፈጢሩ ተወሊዱ መንፈስ እግዚኣብሔር ሓዲርዎ ናይ ኣምላኽ ኮይኑ ኢና ንብል ዘለና። ስለዚ ክርስትያን ኮይነ ክንብል ከለና እዚ ኢና ንብል ዘለና። ከም ብሓድሽ ተወሊደ ክንብል ከለና እዚ ኢና ንብል ዘለና። ስለዚ ኣብ ከምዚ ኩነታት ኮይንናስ ንሰይጣን ዶ ክንፈርሖ ይግባኣና? ኣብ ሰማይ ኣብ የማን ኣምላኽ ተቐሚጥናስ ብዛዕባ ጠንቆልቲ ገለመለ ደጊሞምለይ፣ ጠውዮምኒ፣ ከምዚ ገይሮምኒ ክንብልሲ መልክዕ ዘለዎ ሓቂ ድዩ? ዘርኢ ኣምላኽ ኣባይ ዘለኒ፣ ኣብ የማን ኣምላኽ ተቐሚጠ ዘለኹ፣ መንፈስ ቅዱስ ዝሓደረኒ፣ ናይ እግዚኣብሔር ውሉድ ዝኾንኩስ፣ ተመሊሰ ብዛዕባ ኣጋንንቲ ከምዚ ገይሮምኒ ኢለ ክዛረብ፣ ኣብ ሕቑፊ ጎይታ ተሓቒፈ ዘለኹ፣ ወይ ኣይተረድኣንን ወይ ኣይኣተኹን። ሓዲኡ ኣሎ። እንተ ኣትየ ግና እዚኣ ሓዝዋ። ምንም ስልጣን ናይ ጸልማት ምንም ኣባይ ክገብሮ ዝኽእሎ ነገር ዋላ ሓደ የለን። ኣሜን ዶ ክሰምዕ? ኣሜን። ኣሜን። ስለዚ ብሞት ምስኡ ተቐቢርና ክብል ከሎ ብመንፈስ ቅዱስ ዝደሓናሉ ከም ብሓድሽ ተወለድናሉ እዩ ዝነግረና ዘሎ። ካልእ ጥቕሲ ክንርኢ ከድልየና እዩ። ኣብ ቀዳማይ ቆሮንጦስ ምዕራፍ 12 ጥቕሲ 13 እውን ከምኡ ኢሉና ኣሎ። ኣብ ቀዳማይ ቆሮንጦስ ምዕራፍ 12 ጥቕሲ 13 ከምዚ ይብል፣ ኣይሁድ፣ ምዕራፍ 12 ቀዳማይ ቆሮንጦስ ጥቕሲ 13፣ ኣይሁድ ወይስ ጽርኣውያን፣ ባሮት ወይስ ጭዋታት እንተኾንና፣ ንሕና ኩላትና ሓደ ስጋ ምእንቲ ክንከውንሲ፣ ብሓደ መንፈስ ተጠሚቕና ኢና እሞ ሓደ መንፈስ ሰተና ይብል። ስለዚ እዛ ጥምቀት እዚኣ ብጎይታ ዝደሓናላ ጥምቀት ብመንፈስ ቅዱስ ከም ዝኾነት ንሓዞ። ስለዚ መንፈስ ቅዱስ ዘይብሉ ክርስትያን የለን። እስከ ከምኡ በሉ። መንፈስ ቅዱስ ዘይብሉ ክርስትያን፣ እንድሕር መንፈስ ቅዱስ ዘይብሉ ኮይኑ ክርስትያን ኣይኮነን። ስለዚ ከመይ ገይሩ ክርስትያን ክኸውን ብዘይ መንፈስ ቅዱስ? ክውለድ ኣለዎ። እቲ ዝወልዶ ከዓ መንፈስ ቅዱስ እዩ። ብመንፈስ ቅዱስ እንተዘይተወሊዱ ክርስትያን ኣብታ መንግስቲ ኣምላኽ ኣይኣተወን። ስለዚ ዝኣመነ ዘበለ ኩሉ መንፈስ ቅዱስ ኣለዎ ማለት እዩ። ስለዚ ሓደ መንፈስ ሰቲና ኢና። እዚ ናይ ሃዋርያት፣ ናይ ግብሪ ሃዋርያት ክንርኢ ከለና፣ እቶም ሃዋርያት እቲ ናይ መንፈስ ቅዱስ፣ ብመንፈስ ቅዱስ ምጥማቕን እቲ ብመንፈስ ቅዱስ ምምላእን ብሓደ ግዜ እዩ ኮይኑ። ኣብ በዓል 50 ሃዋርያት እቲ ልደት፣ ብመንፈስ ቅዱስ ዝርከብ ልደት ድሕሪ የሱስ ክርስቶስ ምዕራጉ ክኸውን ስለ ዘለዎ፣ ዕዳና ተኸፊሉ ጎይታ ኣብ ላዕሊ ምስ ከደ እሞ፣ እቲ ክብሪ፣ እቲ ተስፋ ካብ ኣቦ ምስ ተቐበሎ ንመንፈስ ቅዱስ ምስ ኣፍሰሶ ኣብ ሃዋርያት ክመጽእ ከሎ ከም ብሓድሽ ምውላድን ብመንፈስ ቅዱስ ምምላእን ብኣድራጋ ብሓንሳብ እዮም እቶም 120 ኣብቲ ኣዳራሽ ዝነበሩ ዝረኸብዎ ማለት እዩ። ምድሓኖምን ምምልኦም ነቲ ኣገልግሎት ዝኸውን ብመንፈስ ቅዱስ ምምልኦምን ብሓደ እዩ ኮይኑ ማለት እዩ። ስለዚ ኩላቶም ብመንፈስ ከም ተጠመቑ ኣብኡ ንርኢ፣ ብመንፈስ እውን ከም ተመልኡ ከዓ ንርኢ። ጎይታናን መድሓኒናን የሱስ ክርስቶስ ኣብ ቀዳማይ ምዕራፍ ጥቕሲ 45 ከምቲ ዮሃንስ ብማይ ዘጥመቐ ንስኻትኩም ከዓ እንታይ ክትኮኑ ኢኹም? ብመንፈስ ቅዱስ ድሕሪ ቁሩብ መዓልቲ ክትጥመቑ ኢኹም እሞ ካብ የሩሳሌም ከይትወፁ ኢልዎ። ኣብ ግብረ ሃዋርያት ካልኣይ ምዕራፍ ምስ ከድና መንፈስ ቅዱስ ኣብ ኣላቶም ወረደ እሞ መንፈስ ቅዱስ መልኡ ይብለና። እቲ ተስፋ ናይ ጎይታ ምዕራፍ 1 ዝተነግረ ኣብ ምዕራፍ 2 ፍጻሜኡ ከም ዝረኸበ ንርኢ ማለት እዩ። ስለዚ ብመንፈስ ቅዱስ ከምቲ ዮሃንስ ነቶም ናብኡ ዝመፁ ብማይ ዘጥምቖም ዝነበረ ልክዕ በታ በዓል 50 ከዓ ሃዋርያት ከዓ ብመንፈስ ቅዱስ ተጠሚቖም ማለት እዩ። ሸዓ ግዜ ከዓ መንፈስ ቅዱስ እንታይ ኮይኖም? መሊኦም። ክልቲኡ ብሓደ ግዜ ክፍጸም ይኽእል እዩ ማለት እዩ። ኣብዚ እውን ክነግረና ከሎ ኣብ ቆሮንጦስ ዘንበብናዮ፣ ንሕና ናብ ጎይታ ምስ ኣመንና ኣይሁዳውያን እንተኾንና ዘይኮንና፣ ኣህዛብ እንተኾንና፣ ባሮት እንተኾንና፣ ጨዋታት እንተኾንና፣ ተባዕታይ ኣንስታይ እንተኾንና ብዘየገድስ ኣብ ጎይታ ምስ መጻና ብመንፈስ ቅዱስ ብዘይ ኣድልዎ ጎይታ ንነፍሲ ወከፍና ንዝኣምን ዘበለ ብመንፈስ ቅዱስ ከም ዘጠመቆ ይነግረና። ኣብ ገላትያ ሳልሳይ ምዕራፍ እውን ጥቕሲ 27 ከምኡ ይብለና። እንደገና ንዕኡ እውን የረጋግጸልና። ኣብኡ እንታይ ይብለና? ብክርስቶስ እተጠመቕኩም ዘበልኩም። እዛ ሕጂ ተጠሚቕኩም ዝብል ዘሎ እዚ ናይ ማይ ጥምቀት ኣይኮነን፣ ናይ መንፈስ ቅዱስ ጥምቀት ከም ዝኾነ ንሓዞ። ብክርስቶስ ተጠመቕኩም ዘበልኩም ንክርስቶስ ለበስኩምዎ እሞ ብእምነት ብየሱስ ክርስቶስ ኩልኻትኩም ውሉድ ኣምላኽ ኢኹም ይብለና። ስለዚ እታ ጥምቀት ናይ መንፈስ ቅዱስ እታ ውሉድ ኣምላኽ ትገብር ጥምቀት ምዃና ኣብዚ እውን የርእየና ኣሎ። ኣብ ማርቆስ ምዕራፍ 1 ካብ ጥቕሲ 7 ጀሚርና እቲ ዘጠምቕ ብመንፈስ ቅዱስ ጎይታናን መድሓኒናን የሱስ ክርስቶስ ምዃኑ ኣብቲ ሰናፕቲክ ጋስፕልስ ዝበሃሉ እቶም ተመሳሰልቲ ዝኾኑ ወንጌል ማቴዎስ፣ ወንጌል ማርቆስ፣ ወንጌል ሉቃስ ሰናፕቲክ ክብልዎም ሓደ ዓይነት ወይ ተመሳሳሊ ማለት እዩ ሰናፕቲክ። እሳቶም ሰለስቲኦም ብዛዕባ እዚ ተዛሪቦም ኣለዉ ኣብቲ ዝሃብዎ ጸብጻብ ማለት እዩ። ኣብኡ ድማ እንታይ ኢሎም? ሰለስቲኦም ነዚ ናይ ምጥማቕ ግብሪ ምስ የሱስ ክርስቶስ ከተሓሕዝዎ ከለዉ የሱስ ከም ዘጠምቕ ኣብኡ ተዛሪቦም ኣለዉ። ንየሱስ ኣሚንካ ኢኻ እቲ ጥምቀት ትረኽቦ፣ ብኻልእ መገዲ ይርከብን እዩ ማለት እዩ። ኣብ ማርቆስ ምዕራፍ 1 ካብ 7 ጀሚርና ክልቲኡ ጥቕሲ ከላይ 8 እንተንቢብናዮ፣ ንሱ ኸዓ ዮሃንስ መጥመቕ እዩ። ካባይ ዝብርትዕ ኣነ ደኒነ ንምፍታሕ ሰራኻ ሳእኑ ዘይበቅዕ ደድሕረይ ይመጽእ ኣሎ። ኣነ ብማይ የጥምቐኩም ኣለኹ፣ ንሱ ግና ብመንፈስ ቅዱስ ከጥምቐኩም እዩ እናበለ ሰበኸ ይብለና። ስለዚ ዮሃንስ መጥመቕ እኳ ብመንፈስ ተገሊጹሉ ነቶም ዝኣምኑ የሱስ ክርስቶስ ከምቲ ዮሃንስ ብማይ ዘጥምቕ ዘሎ የሱስ ግና ብምንታይ ከጥምቕ ኢሉ? ብመንፈስ ቅዱስ ከም ዘጥምቕ መስኪሩ ኣሎ። ሉቃስ እውን ከምኡ መስኪሩ ኣሎ። ሓደ ዓይነት ኣብ ሳልሳይ ምዕራፍ ወንጌል ሉቃስ ጥቕሲ 16 ከምኡ ኢሉ ኣሎ። ኣብ ማቴዎስ ድማ ወንጌል ማቴዎስ ምዕራፍ 3 ጥቕሲ 11 ሰለስቲኦም ሓደ ቃል ተዛሪቦም ኣለዉ። ዮሃንስ ባዕሉ ኣነ ብማይ ኣጥምቕ ኣለኹ፣ እቲ ብድሕረይ ዝመጽእ ካባይ ይዓቢ፣ ሰራኻ ሳእኑ እኳ ክፈትሕ ኣይክእልን ኣይበቅዕን እየ፣ ንሱ ግና ብመንፈስ ቅዱስ ከጥምቐኩም እዩ ኢሉ ተዛሪቡ ኣሎ። ኣብ ኤፌሶን ምዕራፍ 1 ካብ ጥቕሲ 13ን 14ን እውን እንተሪእና ኣብኡ እውን መንፈስ ቅዱስ ብኻልእ መልክዕ ኣብኡ ከዓ ኣቐሚጥዎ ኣሎ። እቲ ምጥማቕ ብመንፈስ ከዓ እንታይ ኢሉ ኣሎ? ንስኻትኩም ንሰብ ኤፌሶን እዩ። ብኡ ቃል ሓቂ ናይ ምድሓንኩም ወንጌል ምስ ሰማዕኩም፣ ወንጌል ምስ ሰማዕኩም፣ ንኤፌሶን እንታይ ዓይነት ሰባት እዮም ነይሮም? ንጣዖት ዝሰግዱ፣ ኣምላኽ ዘይብሎም፣ ኣምላኽ ኣልቦ እዮም ነይሮም። ንጣዖት ዝሰግዱ እዮም ነይሮም። ጳውሎስ መጺኡ ወንጌል ምስ ሰበኸሎም ግን ካብ ጣዖታቶም ተፈቲሖም ደድሕሪ ክርስቶስ ምስዓብ ዝጀመሩ እዮም። ኣብ መንገዲ ክኸዱ ከለዉ እኳ ተዓንቂፎም ነቲ ናይ ጎይታ ገዲፎም እውን ናብቲ ናይ ጣዖት ክምለሱ ድንዕ ድንዕ ይብሉ ከም ዝነበሩ ኣብቲ ጽሑፍ ንርኢ ኢና ማለት እዩ። ብፍላይ ኣብ 4ይ ምዕራፍ ጥቕሲ 17 ክንርኢ ከለና ከም ናይ ኣህዛብ መገዲ ገለ ገለ ካብቶም ኣመንቲ ክመላለሱ በቲ ናይ ኣህዛብ መገዲ ኣብቲ ጥፍኣት ገጾም ክኸዱ ካብቲ ቤት ኣምላኽ ወጺኦም ናብቲ ቀደም ዝገብርዎ ዝነበሩ ናይ ጣዖት ኣምልኾ ክኸዱ ወይ ከዓ ኣብ ቤት ኣምላኽ ኮይኖም ሲ ዝለመድዎ እቲ ዝኸፍእ፣ ኣብ ቤተ ክርስቲያን ኣሸጋሪ ዝኾነ እንታይ ከም ዝኾነ፣ ኣነ ኣብ ህይወተይ ዝተመኮርክዎ ዝረኣኽዎ ኩሉ ግዜ ዝፅዕረሉ ነፍሲ ወከፍና እውን እቲ ዝዓበናሉ እምነት እቲ ዝዓበናሉ ኩነታት ኩሉ ኣብ እምነት ምስ መጻና እውን ዕንቅፋት ይኾነና እዩ። ኣብ ኤፌሶን ንጣዖት የምልኹ ነይሮም። ከምቲ ንጣዖት ዘምልኽዎ ገይሮም ሲ ነቲ የሃዋ ኣምላኽ ከምልኽዎ ደልዮም ልክዕ ከምቲ ዝገብርዎ ብምስካር የምልኹ እዮም። ኣብ ናይ ጠዋት እናሰኸሩ ወይን እናሰተዩ የምልኹ እዮም ነይሮም ኣብቲ ናይ ጣዖታት። ኣብ ቤት ኣምላኽ ምስ መፁ ከዓ እቲ ናይ ድራር ጎይታ ሰዓት መስተ እናሰተዩ ወይን እናሰተዩ እናሰኸሩ ንየሃው እግዚኣብሔር ብክርስቶስ የሱስ ክሰግድሉ ይደልዩ ነይሮም። ክሓዋውስዎ ጽዋ ኣጋንንትን ጽዋ ጎይታን ክሰትዩ ኣይትኽእሉን ኢኹም ኢልዎም ኣሎ ኣብ ቆሮንጦስ። ኩሉ ክደባልቕዎ ጀሚሮም ነይሮም። ኣብቲ ንሕና ዝዓበናሉ ሃይማኖታት ዝነበርናዮ ዝለመድናዮ ኸ ኣብ ጎይታ ምስ መጻና ከም ብሓድሽ ምስ ተለወጥና እቲ ናይ ሃይማኖት ልምድና ዕንቅፋት ይኾነና እዩ። ከምቲ ዝለመድናዮ ኢና ንኸውን። ኣብቲ ዘራርባና ከምኡ፣ ኣብቲ ኣተሓሳስባና ከምኡ፣ ኣብቲ ኣምልኾና እውን ነፃ ኣይኮንናን። እቲ ቃል ኣምላኽ እናፅረየና ኮንሽስሊ እናቆረፅናዮ ካብ ህይወትና እናርሓቕናዮ ብሓይሊ ጎይታ እናሰዓርናዮ እንተዘይመፂና እቲ ናይ ቀደም ሃይማኖትና ጌርናስ ንኣምላኽ ከምኡ ጌርና ኸነምልኾ ከምቲ መፅሓፍ ቅዱሳዊ ዘይኮነ ጌርና ኸነምልኾ ንደሊ ኢና ማለት እዩ። ከምኡ የጋጥመና እዩ። ሰባት ከዘራርቦም ከለኹ ኣብቲ ዘረብኦም እቲ ናይ ቀደም እምነቶም በጫቕ ክብል ከሎስ ርኢ ኣለኹ። እዚኣ ደኣ ካበይ መፅያ መፅሓፍ ቅዱስ ደኣ ኣበይ ኣላ ምስ በልኩ፣ ዋ፣ የላ እንድያ። እሞ ኸመይ ደኣ እያ? ቀደም እቲ ካልእ ኣብ ካልእ ከላ ዝሰምዓቶ ማለት እዩ። ስለዚ ኣብቲ ኣምልኾ ክንመፅእ ከለና፣ ኣብቲ ስግደት ክንመፅእ ከለና፣ ኣብቲ ንቃሉ ምእዛዝ ክንመፅእ ከለና፣ ኣብ ኣእምሮና ቀደም ብሃይማኖት ዝተነጥቀ ዘበለ ከምቲ ኣምላኽ ዝኾነ ኮይንና ከይንቐርቦ ይዕንቅፈና እዩ። ኣምላኽ ይርዳኣና፣ ኣእምሮና ክፀሪ፣ ጣዖታትና ቅድም ዝለገቡና ኣብ ኣእምሮና ተቐመጡ ዝተፈላለዩ ኣተሓሳስባታት፣ ፊሎሶፊታት፣ ትምህርትታት፣ ባህልታት፣ ዝተፈላለየ ዓይነት ከምቲ ኣምላኽ ዝደልዮን ከም መፅሓፍ ቅዱስ ዝኾነን ጌርና ከይንቐርቦ ንኣምላኽ ዝኽልክሉና ዘበሉ ብቓል ኣምላኽ እናፈረሱ ብምስትውዓል እዚ ምስ ኣምላኽ ኣይሰማማዕን እናበልና እናልገስናዮም ክንከይድ እሞ ከምቲ ኣምላኽ ዝደልዮ ብሓቅን ብመንፈስን ክንሰግደሉ ክንክእል እግዚኣብሔር የብቅዓና። ኣነስ ኣይዕንቅፈንን እዩ ዝብል የለን። ኣነ ርእየ ባዕለይ ማለት እዩ፣ እቲ ህይወተይ። ብዛዕባ ጾም ክመፅእ ከሎ ቀደም ዝፈልጦ ናይ ጾም ዓይነት ኣለኒ። ቀደም ብዛዕባ ጸሎት ክመፅእ ከሎ ቀደም ኣብቲ ቀደም ዝነበርክዎ ኣጸላልያ ዝፈልጦ ኣለኒ። ንሱ ኸዓ መፂኡ ዕንቅፍ ከብለኒ ከሎ ርእየዮ። ንሱ ኸዓ መፂኡ ኣብቲ ቅድመይ ክዕንቅፈኒ ከሎ፣ ከጋግየኒ ከሎ ኸዓ ርእየዮ። ክሳዕ ዝበርሃልካ ስቕ ኢልካ ትኸይድ ማለት እዩ። ኣምላኽ ምስ ረኣየካ ጥራይ ኢኻ ትርእዮ። ስለዚ እግዚኣብሔር ይሓግዘና። ስለዚ ሰብ ኤፌሶን እቲ ቃል ኣምላኽ ተቐቢሎም ኣሚኖም ክንሶም ኣብ መንገዲ ክኸዱ ከለዉ ግን ብዝተፈላለየ በቲ ቅድም ዝነበሮም ናይ ጣዖታት እምነት እቲ ሚስትሪ ብመንፈስ ምስ ኣምላኽ ምርኻብ ዝብል ኣብቲ ናይ ጣዖታት ግዜ ብመንፈስ ምስ መንፈስ ምርኻብ ዝብል ዝኣምንዎ ዝነበሩ ሒዞምዎ ኣብ ቤተ ክርስቲያን መፂኦም ኣብቲ ዝለዓለ ብብርቱዕ ፍልጠት እቶም ኣግኖስቲስትስ ዝበሃሉ ብምፍላጥ ሲ ንኣምላኽ ኣብቲ ፍሉይ ዝኾነ ነገር ትበፅሕ እሞ ንስኻ ትልወጥ ኣብ ካልእ ዓይነት ትኣቱ ዝብል፣ እምነት ነይርዎም ኣብቲ ቤተ ክርስቲያን ኣምፂኦም ኣእትዮሞ። ስጋዕ ሕጂ እውን፣ ኣብ ዝተፈላለየ ቦታ እናሳዕረረ ዝኸይድ ዘሎ ናይዞም ኣግኖስቲስትስ ስነ ፍልጠታውያን ዝበሃሉ እምነቶም ኣብ ማእከል ቤተ ክርስቲያን ብፍላይ ድማ ኣብተን ናይ ፔንቴኮስታል ቤተ ክርስቲያን ዘሸግር ዘሎ ዓይነት ሚስቲካል ዝኾነ፣ ሓቂ ዘይብሉ ከም ገለ ዓይነት ዝኾነ ነገራት ትሰምዕ ኢኻ ማለት እዩ። ካብዚ ከምዚ እግዚኣብሔር የድሕነና። እግዚኣብሔር ተዘይገሊፅልካ ከዓ ስቕ ኢልካ ኢኻ ትኸይድ፣ ስቕ ኢልካ። ተራኢኒ፣ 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 ተራኢኒ እናልካ ትኸይድ ኢኻ። ስለዚ እቲ ናይ ኣምላኽ ራእን እቲ ናትካ ራእን እቲ ናይ መንፈስ ገለ ዝረኣየካ ዘሎን ብሃይማኖት ዝለመድካዮን ከም ገለ ኢሉ ካብ ኣምላኽ ብሓይሊ እግዚኣብሔር ኣምላኽ ካባኻ ተቐንጢጡ እንተዘይከይዱ ስቕ ኢልካ ኢኻ ትኸይድ። ሓቂ ዘለኻ እዩ ዝመስለካ ማለት እዩ። እግዚኣብሔር ይሰውረና። ኣሜን። ሰብ ኤፌሶን ከምኡ ኮይኖም፣ ሰብ ቆሮንጦስ ከምኡ ኮይኖም መጽሓፍ ቅዱስና ከነንብብ ከለና ኣብኡ ንረኽቦ ኢና። ኣብቲ ነጥብና ክንመጽእ፣ ሰብ ኤፌሶን ድማ መንፈስ ቅዱስ ከም ተቐበሉ በታ ዝደሓኑላ ግዜ ንርኢ ኣለና። ኣብዚ ቀዳማይ ምዕራፍ ጥቕሲ 13ን ጥቕሲ 14፣ ንስኻትኩም እውን ብኡ ቃል ሓቂ ናይ ምድሓንኩም ወንጌል ምስ ሰማዕኩም ብኡ እውን ምስ ኣመንኩም ብናይ ተስፋ መንፈስ ቅዱስ ተሓተምኩም። ንሱ ንምድሓን ጥሪቱ ንውዳሴ ክብሩ ዕርቡን ርስትና እዩ። ስለዚ እቲ ብመንፈስ ቅዱስ ምጥማቕ ኣብዚ ብመንፈስ ቅዱስ ምሕታም ኢሉ ይዛረብ ኣሎ። እቲ መንፈስ ቅዱስ ኣባና ምስ ኣተወ ኸዓ እንታይ ኢሉ ጸዊዕዎ ኣሎ? ዕርቡን ርስትና ኢሉ ኣቐዲሙ ጎይታ ከም ዝሃቦ ዳውን ፔይመንት ኮይኑ ኣብ ውሽጥና ነታ ትመጽእ ዘላ መንግስቲ ክንወርስ ሕጹያት ምዃንና ይነግረና ማለት እዩ። ስለዚ በታ ዝደሓናላ ግዜ ብመንፈስ ቅዱስ ከም ንጥመቕ እውን ኣብዚ ይነግረና ኣሎ። ኣብ ኤፌሶን 4 ካብ ጥቕሲ 4 ክሳብ 6 ዘሎ እውን ኣብኡ እውን እቲ ጥምቀት ናይ መንፈስ ቅዱስ ተዛሪቡ ኣሎ። ሓንቲ ጥምቀት ክብል ከሎ ኣብ መጽሓፍ ቅዱስ ሓንቲ እምነት፣ ሓንቲ ጥምቀት፣ ሓደ ጎይታ ክብል ከሎ እታ ሓንቲ ጥምቀት ኢልዋ ዘሎ እታ ናይ ማይ ጥምቀት ኣይኮነትን። እታ ሓንቲ ጥምቀት ኢልዋ ዘሎ እታ ብመንፈስ ቅዱስ ናብ ኣካል ክርስቶስ እንጥመቐላ ጥምቀት ከም ዝኾነት ንሓዛ። ኣብ ኤፌሶን ራብዓይ ምዕራፍ እሱ እዩ ዝብል፣ ከምቲ ብሓንቲ ተስፋ ጽዋዕኹም ተጸዋዕኩም ድማ ሓደ ስጋን ሓደ መንፈስን እዩ፣ ሓደ ጎይታ፣ ሓንቲ እምነት፣ ሓንቲ ጥምቀት፣ እቲ ልዕሊ ኩሉን ብኩሉን ኣብ ኩሉን ዘሎ ሓደ ኣምላኽ፣ ኣቦ ኩሉን ከኣ ንሱ ሓደ እዩ። በቲ ዓውደ ንባብ ክንሪኦ ከለና እቲ ሓደ ጥምቀት፣ ሓደ ጎይታ፣ ሓደ እምነት ዝብል እቲ ምስ ምእማንን እቲ ምስ ጎይታ ኣብ ኣካል ጎይታ ሓደ ምዃንናን እቲ ጎይታ ሓደ ምዃኑን እቲ መንፈስ ሓደ ምዃኑን እቲ ጥምቀትና ሓደ ኮይኑ ሓደ ምዃኑ ክዛረብ ከሎ እቲ ብመንፈስ ቅዱስ ኣብ ኣካል ክርስቶስ ምስ ኣመንና እንጥመቖ ጥምቀት ከም ዘመልክት ንሓዞ። ሓንቲ ጥምቀት እያ ዘላ፣ ንሳ ኸኣ ብመንፈስ ቅዱስ ኣብ ኣካል ክርስቶስ እንጥመቐላ ጥምቀት እያ። ናይ ማይ ጥምቀት እውን ሓደ ጥምቀት እዩ ዘለና። ግን ብዝተፈላለየ ምኽንያት ሰባት ብዙሕ ዓይነት ይጥመቑ እዮም። ሕጂ ሓደ ፓስተር ዝሓለፈ ግዜ ደዊልለይ ካብ ካንሳስ፣ ኤርትራዊ፣ እኸይድ ኣለኹ ንእስራኤል ኢልኒ። ሕራይ በቃ እግዚኣብሔር ምሳኻ ኩን፣ ዕድል ጌርካ እምበኣር ትኸይድ ኣለኻ ገለ ኢልና። ከይዱ በጺሑ መጺኡ። በቃ ኩሉ ሪአዮ፣ በቃ ብጣዕሚ ጽቡቕ ክትሪኦ ኣለካ። ኣነ ዳ ሕልመይ እንድዩ ግን መዓስ ከም ዝኾነ ኣይፈለጥኩን ኢለ። በቃ እንታይ እሞ ክብለካ፣ እቲ ጎይታ ዝኸዶ ከይደዮ፣ እቲ ዝተወለደሉ፣ እቲ ገለ ዝኾነሉ፣ ትገርመካ ማይ ዮርዳኖስ ከዓ ከይደ ኣብኡ ከዓ ተጠሚቐ መፅየ ኢለ። ተጠሚቑ መፅዩ ማለት እዩ። ኣብታ ጎይታ ተጠመቓ ከይደ ከዓ ክጥመቕ ኢሉ ሕልሙ ኮይና ኣብኣ ከይዱ ከዓ ተጠሚቑ መፅዩ ባህ ኢልዎ። እንድዒ ርግቢት ወሪዳ ትኾን ኣይወረደትን። ሕጂ እቲ ናይ ማይ ጥምቀት ምንም ሓጢኣት ኣይኮነን። ወይ እንታይ ደኣ እዩ ገይሩ ኢልካ ትካሰሰሉን ትዋቐሰሉን ካብ መንግስቲ ኣምላኽ ክትወፅእ ኢኻ ክትኣቱ ኢኻ ትብለሉ ነገር ኣይኮነን። It's not very essential። ግን እታ ናይ መንፈስ ቅዱስ ጥምቀት ግን ክደግማ ኣይክእልን እዩ። ክትድገም ኣይትኽእልን። ሓንሳእ ኣብ ጎይታ ትጥመቓ ጥምቀት ኣይትወፅእን እያ። ሓንሳእ ምስ ኣተኻስ ኣኺልካ፣ ካልኣይ ኣይትድገምን እያ። እቲ ካልእ ናይ ማይ ጥምቀት ግን 10 ሳዕ። ሓደ ግዜ ሓንቲ ሓብትና ኣብዚ ኣነስ ክመሃር ኢላ ተማሂራ ተማሂራ፣ ደሓር ጥምቀት በፂሑ ዝጥመቑ ሰባት ነይሮም። ደሓር ነጥምቖም ነጥምቖም ኣጥሚቐያ ኸዓ ንዓ። እዚኣ እኳ ካልኣይቲ እያ ኢላ። እንታይ ደኣ ኮንክቲ? መዓዛ ደኣ ከምዚ ከም ብዙሕ ኣይተፈለጠንን። መንፈሰይ ሲ ከም ገለ ናይ ብሓቂ ኣይኮነትን ነይራ ሽዓ ኢለ ሕጂ። እሞ እንታይ ደኣ ዘይትነግርኒ? ዋ፣ እንድዒ። ምስ ኣጠመቕኩዋ እያ ነጊራኒ ጎራዕ። ካልኣይ ሳዕ ተጠመቑ። እንታይ እሞ ኣሎ? ዋላ ሓንቲ። እቲ ቀንዲ ጥምቀት ብመንፈስ ቅዱስ ኣብ ኣካል ክርስቶስ ተጠሚቕካ ዲኻ ኣይተጠመቕካን፣ ኣብ ማይ 10 ሳዕ እንተጠሓልካ ምንም ለውጢ የብሉን። ኣብኣ እንተተጠሚቕካ እያ እታ ቀንዲ ጥምቀት። ክጥመቕ ኣለዎ ብማይ ኢሎም ታዕታዕ ዝገብሩ ኣለዉ። ሓደ ግዜ ኣብ ቺካጎ ዘለዉ ቀሺ ተስፉ ዝሰብኩ ነይሮም፣ ዝዛረቡ ነይሮም። ድሓር ሓደ በቃ ናይ ጥምቀት ናይ ገለ በቃ እሶም ከዓ ክጥመቕ ኣለዎ፣ ጥምቀት ኣገዳሲ እዩ ነይሮም። ድሓር ናይ እቲ ስቁል ምስ ጎይታ ተሰቐለስ ክጥመቕ ነይርዎ ገለ ኢሎም ይካትዑ። ከይተጠመቐ ገለ ኢሎም ንሱ ናይ ህይወትን ናይ ሞትን ኣብ ዘስግእ ኩነታት እዩ ዘሎ። እሱ ደኣ እታ ኮይኑ ዘይተጠመቐ እሞ ክጥመቕ ነይርዎ እሞ ይጠመቕ እሞ በቃ ሓደ ሓደ ከዓ ኣነ ከዓ ኣይጥመቕን እየ ገለ ብል እሞ ተሰቐል ንስኻ ኣይትጥመቕ እንድሕር ደሊኻ ገለ ኢሎም ይካትዑ ማለት እዩ። ቀሺ ተስፉ እዮም ነግሩና ማለት እዩ። ሓንሳ ሓንሳ ኣብቲ ቀንዲ ሳብስታንስ፣ ኣብቲ ቀንዲ፣ ነቲ ቀንዲ ሓዲግና ሲ ኮለል ኮለል ኣብ ካልእ ትውዕል። ዘየካትዓካ ትካታዕ፣ ኣብ ዘየድልየካ ትውዕል ማለት እዩ። ኣይትህነጸሉ፣ ፍልጠት ኣይትውስኸሉ፣ ምስ መጽሓፍ ቅዱስ ዝሰማማዕ ድዩ ኣይሰማማዕን ዘይትፈልጦ ብዙሕ ነገራት ይኸውን ማለት እዩ። እቲ ቀንዲ ግን ብዛዕባ ጥምቀት ሓንቲ ጥምቀት ኣላ። እታ ሓቀኛ ኣብ ማይ እንጥመቐላ ጥምቀት ትርጉም ዝህልዋ ክትከውን ሲ እታ ብመንፈስ ቅዱስ ኣብ ኣካል ክርስቶስ እንጥመቐላ ጥምቀት ከም ተጠመቕና ንሳ ቅድም ንሓዝ። ንሳ ምስ ሓዝና ኢና ካልእ ኩሉ ሚኒንግፉል ዝኸውን፣ ትርጉም ዘለዎ ዝኸውን ናይ ማይ ጥምቀት ናይ ብሓቂ ብመንፈስ ቅዱስ ኣብ ኣካል ክርስቶስ ምስ ተጠመቕና እዩ። ኣብ ማይ ስለ ዝተጠመቕና ዝኸውን ነገር ዋላ ሓደ የለን። ምንም ነገር። እቲ ቀንዲ ግን ብመንፈስ ኣብ ኣካል ክርስቶስ ኣሚንና ናይ ጎይታ ውሉድ እንኾነላ፣ ኣብ መንግስቲ ኣምላኽ እንኣትወላ፣ ካብ ጸልማት እንፍትሓላ፣ ናይ እግዚኣብሔር መንግስቲ ንወርሰላ፣ ብእምነት እንጸድቀላ፣ ብመንፈስ ቅዱስ ኣብ ኣካል ክርስቶስ እንጥመቐላ ንሳ እያ እታ ቀንዲ። እታ ዓባይ። ስለዚ ኩላትና ብሓንቲ ተስፋ ከም ተጸዋዕና ኣብ ኤፌሶን ይነግረና። ተጸዊዕኩም ኢኹም ሓደ ስጋን ሓደ መንፈስን። እቲ ሓደ ስጋ ኢልዋ ዘሎ እንታይ እያ? ኣካል ክርስቶስ ሓደ ስጋ። እታ ቤተ ክርስቲያን ሓደ ስጋ። ኩላትና ኣብኣ ከም ዝኣተና ሓደ ስጋ፣ ሓደ መንፈስ እዩ፣ ሓደ ጎይታ፣ ሓንቲ እምነት፣ ሓንቲ ጥምቀት። እቲ ልዕሊ ኩሉን ብኩሉን ኣብ ኩሉን ዘሎ ሓደ ኣምላኽ፣ ኣቦ ኩሉን ከዓ ንሱ እግዚኣብሔር ልዕሊ ኩሉ፣ ልዕሊ ኩላህና ከም ዝኾነ፣ ብኩላትና ገይሩ ከም ዝጥቀም፣ ኣብ ልዕሊ ኩላትና ከም ዝኾነ፣ ኣቦ ኩላትና ከዓ ኣብታ ማሕበርና፣ ኣብታ ማሕበር ጎይታ ከም ዝኾነ እዩ ዝዛረብ ዘሎ። እቲ ፈጣርነቱ ኣብ ብዘላ ዓለም ኣይኮነን ዝዛረብ ዘሎ። ኣብዚ እውን ልዕሊ ኩሉን ኣቦ ኩሉን ክብል ከሎ ኣብ ማሕበር ክርስቶስ ልዕሊ ኩልና፣ ኣቦ ኩልና፣ ብኩልና ገይሩ ዝሰርሕ ኣምላኽ ኣቦና ንሱ ከም ዝኾነ ይዛረብ ኣሎ ማለት እዩ። ኣምላኽ ይመስገን። ኣሜን። ስለዚ ሓደ ግዜ ኢና ንጥመቕ፣ ጥምቀት መንፈስ ቅዱስ ሓደ ግዜ እዩ ዝኸውን። እቲ ምልኣት መንፈስ ቅዱስ ዝበልናዮ ግና ሓንሳእ ዘይኮነ ደጋጊሙ እዩ ዝኸውን። ኣብዚ ሕጂ ዝረኣናዮ ጥምቀት መንፈስ ቅዱስ ሓንሳእ ከም ዝኾነ፣ እቲ ብመንፈስ ቅዱስ ዘይተጠመቐ ኸዓ ናይ ክርስቶስ ከም ዘይኮነ ይነግረና። ኣብቲ ምልኣት መንፈስ ቅዱስ ግን ብክርስቶስ፣ ኣብ ኣካል ክርስቶስ ተጠሚቕና ከለናስ መንፈስ ቅዱስ ግን ዘይንምላእ ክንከውን ንኽእል ኢና ማለት እዩ። ክንምላእ ኩሉ ግዜ ንጎይታ ክንልምኖ፣ ክንደልዮ፣ ንኽንምላእ ዝሕግዙና ነገራት ክንገብር፣ እቲ ተኣኪብና ኣምልኾ ክንገብር ከለና፣ ከምዚ ሕጂ ቃል ኣምላኽ ክንሰምዕ ከለና፣ ቃል ኣምላኽ በይንና ከነስተንትን ከለና፣ ክንጽሊ ከለና፣ ወይ ናይ እግዚኣብሔር ምሽን፣ እግዚኣብሔር ዝደልዮ ጸዊዕና ክልእኸልና ከሎ እሞ ሕራይ ኢልና ክንከይድ ከለና፣ ናይ እግዚኣብሔር መንፈስ ኣባና ይመጽእ እሞ ይመልኣና። እቲ ሓደ ክነግረና ከሎ ኣብ ሮሜ 8:9፣ እቲ መንፈስ ክርስቶስ ዘይብሉ ሰብ ግና ናቱ ኣይኮነን ኢልና። እዚ እቲ ጥምቀት እዩ። ዘይተጠመቐ ብመንፈስ ቅዱስ ናይ ክርስቶስ ከም ዘይኮነ ይነግረና። እቲ ካልኣይ ልምምድ ሕጂ ምልኣት መንፈስ ቅዱስ ግና ናይ ሓደ ግዜ ልምምድ ኣይኮነን፣ ዝደጋገም ግብሪ መንፈስ ቅዱስ እዩ። ምልኣት መንፈስ ቅዱስ ብቐጻሊ ዝፍጸም ግብሪ መንፈስ ቅዱስ ከም ዝኾነ መጽሓፍ ቅዱስ ይምህረና። ሃዋርያት በታ መዓልቲ 50 ጥምቀት መንፈስ ቅዱስን ምልኣት መንፈስ ቅዱስን ክልቲኡ ብኣድራጋ ብሓንሳእ ከም እተፈጸመ ኢና ንግንዘብ። ድሕሪኡ ግና ደጋጊሞም ከም እተመልኡ መጽሓፍ ቅዱስ ኣብ ሓድሽ ኪዳን የዘንትወልና። ጴጥሮስ ካልኣይ ሳዕ መንፈስ ቅዱስ ከም ዝመልኦ ኣብ ግብረ ሃዋርያት 4ይ ምዕራፍ ጥቕሲ 8 ንርኢ። ኪድ ከይበልና ማለት እዩ። ኣብ ምዕራፍ 2 መንፈስ ቅዱስ ክወርድ ከሎ ከም ተመልአ ይነግረና። ኣብ ምዕራፍ 4 ከዓ ጥቕሲ 8 እንድሕር ኣንቢብና፣ ጴጥሮስ ድማ መንፈስ ቅዱስ መልኦ ይብለና። ካልኣይ ግዜ መንፈስ ቅዱስ ከም ዝመልኦ ንጴጥሮስ ይነግረና። ንደቂ መዛሙርቲ ድማ ንኹሎም ጎይታ ካልኣይ ግዜ ንደቂ መዛሙርቲ፣ ሳልሳይ ግዜ ድማ ንጴጥሮስ ኣብ ግብረ ሃዋርያት ምዕራፍ 4 ጥቕሲ 31 ብመንፈስ ቅዱስ ከም ተመልኡ ንርኢ። እዚ ድማ ኣብ ግብረ ሃዋርያት 4ይ ምዕራፍ ጥቕሲ 31 ካብ እስር ቤት ወፂኦም ኣብ ቤቶም ምስ ተመልሱ፣ ኣይ ቲንክ እንዳ ማርቆስ፣ እንዳ ማርያም ኣደ ማርቆስ ኣብኡ ተኣኪቦም ብሓደ ኮይኖም፣ ወጎይታ ናብ ምፍርርሆም ርአ፣ መሳፍንትን መኳንንትን ነገስታትን ንመሲሕ ክጻረሩ ተኣከቡ ዝብሎ ኣብ መዝሙር ዳዊት ይፍጸም ኣሎ። ንዓኻ ክጻረሩ ይእከቡ ኣለዉ። ንሕና ድማ ባሮትካ ወንጌል ምእንቲ ክንነግር፣ ሕጂ ድማ መንፈስካን ሓይልኻን ምልኣና። ኣብ ማእከልና ትእምርትን ተኣምራትን ምሕዋይ ሕሙማትን ምውፃእ ኣጋንንትን ይኹን ኢሎም ዓው ኢሎም ምስ ጸለዩ፣ እንደገና መንፈስ ቅዱስ ኣብኡ ከም ዝወረደ እሞ ብመንፈስ ቅዱስ ከም ተመልኡ ይነግረና። ስለዚ ጴጥሮስ ሳልሳይ ሳዕ ይምላእ ኣብኡ፣ እቶም ደቂ መዛሙርቲ ከዓ ካልኣይ ሳዕ ክምልኡ ከለዉ ንርኢ ማለት እዩ። ኣምላኽ ይመስገን። ዲያቆን እስጢፋኖስ እውን ብተደጋጋሚ ብመንፈስ ቅዱስ ከም እተመልአ ቃል ኣምላኽ ይምስክረልና። መጀመርያ እስጢፋኖስ መንፈስ ቅዱስ ዝመልኦ ሰብ እዩ። ስለዚ ኣብቲ ምምላእ ናይ መንፈስ ቅዱስ ክንፈላለ ንኽእል ኢና። ኣብቲ ናይ ጥምቀት መንፈስ ቅዱስ ግን ክንፈላለ ኣይንኽእልን ኢና። ብመንፈስ ቅዱስ ኩላትና ሓንቲ ጥምቀት እያ ዘላ፣ ኩላትና ሓንቲ እያ። ኣብ ምምላእ ግን ገሊኦም ዕልቕልቕ ዝበለ ዝመልአ ብምልኣት መንፈስ ቅዱስ ዘንጀርበቡ ክኾኑ ይኽእሉ እዮም። ገሌና ከዓ ከምኡ ክንከውን ንኽእል ኢና ማለት እዩ። ስለዚ እስጢፋኖስ ክምረፅ ከሎስ፣ ካብቶም ህዝቢ ክምረፅ ከሎስ ብምንታይ ተመሪፁ እንተልና፣ መንፈስ ቅዱስ ዝመልኦ ዝበዝሓሉ መንፈስ ቅዱስ ኮይኑ ተረኺቡ ከም ተመርፀ ኣብ ምዕራፍ 6 ጥቕሲ 5 እምነትን መንፈስ ቅዱስን ዝመልኦ ሰብኣይ ይብሎ ንእስጢፋኖስ። ከምኡ ከም ዝነበረ እሞ ድሓር ኣብ ምዕራፍ 7 ምስ ከድና ከዓ ኣብ ጥቕሲ 55 እንደገና እቲ ቃል ኣምላኽ ክነግረና ከሎ፣ እቲ ክምስክር ከሎ ብዛዕባ ቃል ጎይታ ደው ኢሉ ክዛረብ ምስ ጀመረ፣ ፊት ንፊት ምስቶም ጸሓፍትን ፈሪሳውያንን ክዛረብ ከሎ፣ እንደገና ንሱ መንፈስ ቅዱስ ከም ዝመልኦ ቃል ኣምላኽ ይነግረና። እንታይ ይብል? ንሱ ግና መንፈስ ቅዱስ መልኦ ይብለና። ናብ ሰማይ ኣንቃዕሪሩ ከዓ ክብሪ ኣምላኽን የሱስ ድማ ኣብ የማን ኣምላኽ ደው ኢሉን ረኣየ። ልክዕ እናተዛረቦም ከሎስ መንፈስ ቅዱስ ከዓ ይመልኦ። እናሰበኸ ከሎስ መንፈስ ቅዱስ ይመልኦ። ድሓር እቲ ምሕርቃም ኣስናንን ኣእማንን ደንጎላታትን ክወርዶ ከሎ ከዓ መንፈስ ቅዱስ እንደገና ከዓ ምስቲ ደንጎላታት ወሪድዎ ማለት እዩ። ናይ እግዚኣብሔር መንፈስ ዘኽእሎ ሓይሊ። ልክዕ መንፈስ ቅዱስ ምስ መልኦ ከዓ ንላዕሊ ገጹ ቁልሕ ኢሉ እንተረኣየስ ሰማይ ተኸፊቱ ከም ዝረኣዮ እሞ ንየሱስ ወዲ ኣምላኽ ደው ኢሉ ከም ዝረኣዮ፣ እግዚኣብሔር ኣቦ ከዓ ኣብ ዙፋኑ። ብዙሕ ግዜ ብዙሓት ሰበኽቲ ክዛረቡ ሰሚዕኩም ኣለኹም ናይ እስጢፋኖስ። ጎይታናን መድሓኒናን የሱስ ክርስቶስ ኣብ የማን ኣምላኽ ተቐሚጡ፣ ተቐሚጡ፣ ተቐሚጡ እዩ ዝብል መፅሓፍ ቅዱስ ከነንብብ ከለና። ኣብዛ ክፍሊ እዚኣ ግን ደው ኢሉ ርእይዎ እስጢፋኖስ። ብጣዕሚ ዘገርም እዩ። ናይ እስጢፋኖስ ህይወት ትውዳእ ኣላ። ክቡር እስጢፋኖስ ንኣምላኽ ዘኽበረ፣ ዝተኣመነ፣ ክሳዕ ሞት ዝተኣመነ ሰማዕቲ ስለ ዝኾነ እስጢፋኖስ ጎይታናን መድሓኒናን የሱስ ክርስቶስ ሓፍ ኢሉ ተራእየስ እንታይ ክገብሮ እዩ? ክቕበሎ እዩ። ናይ ክብሪ ምቕባል እዩ። ኣገልግሎቱ ብሓቂ ወዲኡ ይኸይድ ስለ ዝነበረ እስጢፋኖስ ዌልካም፣ ዌልካም፣ ና ኢሉ ክቕበሎ ከም ዝተንስአ እዮም ዝዛረቡ ማለት እዩ። ስፔኩሌሽን፣ I don't know። ከምኡ ተባሂሉ ይኸውን እዩ። ጎይታና ሰብኣ ጥራይሲ ጠጠው ኢሉስ ንምንታይ ተራእየ? እሞ ገለስ ክኸውን ኣለዎ። ክቡር እስጢፋኖስ መስዋእቲ ከፊሉ ናብ ኣቦ ናብኡ ይመጽእ ስለ ዘሎ ንምቕባል እዩ ዝብል ጽቡቕ መረዳእታ እዩ ዝመስል ማለት እዩ። ኣምላኽ ይመስገን። ስለዚ መንፈስ ቅዱስ እስጢፋኖስ ካልኣይ ሳዕ፣ ሳልሳይ ሳዕ ከም እተመልአ ንርኢ ኣለና። ምልኣት መንፈስ ቅዱስ ደጋጊምካ ከም ዝኾነ። ሃዋርያ ጳውሎስ ባዕሉ ክንሪኦ ከለና ኣብ ግብረ ሃዋርያት ምዕራፍ 9 ጥቕሲ 17 መንፈስ ቅዱስ ከም ተመልአ ኢና። ልክዕ ምስ ተመልሰ ኣብ እንፊ ብልሒ እንታ ድሓርሓርካ ጳውሎስ፣ "ሳውል፣ ሳውል፣ ንምንታይ ትሰጎኒ ኣለኻ?" ኢሉ ጎይታ ኣብ ደማስቆ ተረኺብዎ ፊት ንፊት። "መን ኢኻ ንስኻ ጎይታይ?" ኢሉ። "ኣነ ትሰጎኒ ዘለኻ የሱስ እየ" ኢሉ። "እሞ እንታይ ክትገብረኒ ትደሊ ኣለኻ? ናብ እንፊ ብልሒ እንታ ድሓርሓርካ፣ ነዛ ፃውዒት እዚኣ እምቢ እንተበልካያ ንድሕሪት ተኸድካ፣ እሾኽ እዩ ዘሎ ብድሕሪት። ካልእ ክትመፀካ መውስ ኢኻ፣ ወቕዓካ እያ። እዚኣ ዕድል ተዋሂባትካ ኣሎ።" ጎይታ ሕራይ፣ "እንታይ እሞ ክገብር ትደልየኒ?" ድሕሪ እዚኣ ኣብ ምዕራፍ 9 ጥቕሲ 17 ሃናንያ ዝበሃል መፂኡ፣ "ኣንታ ሳውል ሓወይ፣ እቲ ኣብ መገዲ እተገለጸልካ ወዲ ኣምላኽ የሱስ ክርስቶስ ንዓኻ ክምስክረልካን መንፈስ ቅዱስ ክመልኣካን ልኢኹኒ" ኢልዎ። ድሓር ምስ ጸለየሉ መንፈስ ቅዱስ እንታይ ከም ዝኾነ ኢና ንርኢ። ከም ዝመልኦ፣ ቅራፍ ካብ ኣዒንቱ ኸዓ ከም እተኸፍተ፣ ተንሲኡ እንጌራ ከም ትበልዐ፣ ከም ዝበርትዐ ንርኢ ማለት። ስለዚ ሸዓ መንፈስ ቅዱስ ተመሊኡ ማለት እዩ። ኣብ 9ይ ምዕራፍ ጥቕሲ 17። ድሕሪኡ ከነንብብ ከለና ካልኣይ ሳዕ ኣብ ምዕራፍ 13 ጥቕሲ 9 ኸዓ ንጳውሎስ መንፈስ ቅዱስ ክመልኦ ከሎ ካልኣይ ግዜ ንርኢ፣ ተደጋጋሚ። ብፍላይ ንምስክር ክወፁ ከለዉ ሓይሊ እግዚኣብሔር እናመፀ ህይወቶም ይመልኦ፣ መንፈስ ቅዱስ እናመፀ ኣብ ህይወቶም ይመልኦ ከም ዝነበረ። ስለዚ መንፈስ ቅዱስ ብቅድስና ክንመላለስ ዘኽእለና ሓይሊ ዕለት ዕለት ኢና ክንምላእ ዘለና። ንሓይልታት ስጋን ንሓይልታት ሰይጣንን እናሰዓርና ክንከይድ ዘኽእለና ሓይሊ ኣብ ጸጽባሕ ካብ ጎይታ የድልየና። ብመንፈስ ቅዱስ ክንምላእ ኣሎና። Every single day ሃረር ክንብል ኣለና። ንግሆ ተሲእናስ ብመንፈስ ቅዱስ ምልኣት፣ "ጎይታ ምልኣኒ" ንበሎ። "መንፈስካ ይምልኣኒ፣ ኣብ ልዕሊ ሓጢኣት ዘኺደኒ መንፈስካ ይምልኣኒ፣ ነጋንንቲ ክጥሕሶምን ክስዕሮምን ዘኽእለኒ መንፈስካ ይምልኣኒ፣ ንሓይሊ ስጋ ክገትኦን ክቆጻጸሮን ዘኽእለኒ መንፈስካ ምልኣኒ፣ ወንጌል ክነግር ከይፈርህ ብትብዓት ክነግር ዘኽእለኒ መንፈስካ ምልኣኒ፣ ብኢደይ ትምህርትን ተኣምራትን ይኹን መንፈስካ ምልኣኒ" ጎይታ ይደሊ። መንፈስ ቅዱስ ክንምላእ መዓልታዊ ቃል እግዚኣብሔር ይእዘዘና። ስለዚ ሃዋርያ ጳውሎስ ደጋጊሙ መንፈስ ቅዱስ ከም ዝተመልአ ይነግረና። መጽሓፍ ቅዱስ ኣብ ሓድሽ ኪዳን ክእዝዘና ከሎ ኸዓ ኩሉ ግዜ ብመንፈስ ቅዱስ ክንምላእ ይእዝዘና። ብመንፈስ ቅዱስ ደጋጊምና ክንጥመቕ ግና ኣይእዝዘናን እዩ። ጥምቀት መንፈስ ቅዱስ ከምቲ ኣቐዲምና ዝረኣናዮ ናይ ሓደ ግዜ ልምምድ እዩ። ምልኣት መንፈስ ቅዱስ ግና ኩሉ ግዜ ክንምላእ እዩ ቃል ኣምላኽ ዝነግረና። ኣብ ኤፌሶን ምዕራፍ 5 ጥቕሲ 18 ዘሎ ትእዛዝ ዝርገት ኣለዎ እሞ ብወይኒ ኣይትስከሩ፣ ግናኸ ብመዝሙርን ምስጋናን ብመንፈሳዊ ቅኔን ብልብኹም ንጎይታ እናተቐነኹምሉን እናደረስኩምሉን ንሓድሕድኩም እናተዘራረብኩምን መንፈስ ይምላእኩም። ሕጂ እዚ መንፈስ ይምላእኩም ዝብል ዘሎ ልማኖ ዘይኮነ እንታይ እዩ? ትእዛዝ። መንፈስ ቅዱስ ኩሉ ግዜ ክንምላእ ይነግረና ኣሎ። እዚ ኣብዚ ተጻሒፉ ዘሎ መንፈስ ይምላእኩም ዝብል ኣብዚ ጥቕሲ ብድሕሪት እዩ ኮይኑ ዘሎ ናይ ትግርኛ። ኣብቲ ናይ ግሪክ እንተርኢናዮ ግን መንፈስ ይምላእኩም ብቕድሚት ኢና ንረኽቦ ኣብቲ ግራመር። ስለዚ እቲ መንፈስ ምምላእ ቅድም ይመጽእ ማለት እዩ። መንፈስ ተመሊእካ መዝሙር፣ መንፈስ ተመሊእካ ምስጋና፣ መንፈስ ተመሊእካ ውዳሴ፣ መንፈስ ተመሊእካ ቅኔ፣ መንፈስ ተመሊእካ ንሓድሕድካ ምዝርራብን ምጽንናዕን፣ መንፈስ ቅዱስ ተመሊእካ ንኣምላኽ ምድራስ እዩ ዝዛረብ ዘሎ ማለት እዩ። መንፈስ ቅዱስ ምስ ተመላእና እዩ ምስጋና ዝኾነልና። መንፈስ ቅዱስ ምስ ተመላእና እዩ ምምስካር ዝኾነልና። መንፈስ ቅዱስ ምስ ተመላእና እዩ ንሓድሕድና ምዝርራብ ዝኾነልና ኣሕዋተይ። ስለዚ ብዘይ መንፈስ ቅዱስ እቲ ኣገልግሎትና ሓይሊ ይብሉን፣ እቲ ህይወትና ሓይሊ ይብሉን። ሓይሊ ዘይብሉ ህይወት ኢና ንነብር። መንፈስ ክመልኣና ከሎ ግን ሓይሊ ዘለዎ ህይወት ኢና እንነብር ማለት እዩ። ስለዚ መንፈስ ቅዱስ ክንምላእ በየዕለቱ ኩሉ ግዜ የድልየና። ከምቲ ንማይ ንጸሞ፣ ንምግቢ ኸዓ ንጸምዮ፣ መንፈስ ቅዱስ ከዓ ከምኡ ክንጸሞ፣ ነንዕለቱ ክንምላእ፣ ነንግዚኡ ክንምላእ እዩ ዝግባአና ማለት እዩ። ኣምላኽ ይመስገን። ኣሜን። ሰዓትና ኣኺላ እያ። ኣብታ ሻብዐይቲ፣ እዚኣ ሻድሸይቲ ነጥቢ እያ። እታ ሻብዐይቲ መንፈስ ቅዱስ ክዛረቡ ከም ዝሃቦም ከዓ ድሕሪኡ መንፈስ ቅዱስ ምስ ተመልኡ ዝኾነ ክነግረና ከሎ ብኻልእ ቋንቋታት ክዛረቡ ጀመሩ ዝብል ቃል ኣጸቢቕና ክንሪኦ ኢና። ብዙሕ ኮንትራቨርሻል ዝኾነ ብዛዕባ ብቋንቋ ምጽላይ ሕቶታትን ከመይ ደኣ እዩ፣ እንታይ እዮም ዝዛረቡ፣ ከመይ እዩ ዝኸውን ገለ ዝብል ስለ ዘሎ፣ ኣብቲ ዝመጽእ ዘሎ ካብ መገሻ ምስ ተመለስኩ እዚ ክንሪኦ ኢና ማለት እዩ። እቲ ቋንቋ ኢልዎ ዘሎ መጽሓፍ ቅዱስ ሰለስተ ዓይነት ቋንቋታት ተዛሪቡ ኣሎ። ኣብ ቀዳማይ ቆሮንቶስ ምዕራፍ 14 እቲ ኦርደር፣ እቲ ኣተሓሕዛ ብዛዕባ ቋንቋ ምጽላይን ብዛዕባ ቋንቋ ምዝራብን ብዛዕባ ትንቢትን ክዛረብ ከሎ ኣብኡ እቲ መስርዕ ከርኢ ከሎ ሰለስተ ዓይነት ቋንቋታት ጠቒሱ ኣሎ። ሰለስቲኡ ረኣይዎ ኢኹም። ብዛዕባ እንታይ ይዛረብ ከም ዘሎ ፈሊኻ እንድሕር ደኣ ዘይርኢኻዮ ክተሓዋወሰካ ክእል እዩ ማለት እዩ። ሰባት እውን ዘሊሎም ኣብ ኮንክሉዥን ከምዚ እዩ ከምቲ እዩ ክብሉ ክእሉ እዮም። ክንምርምሮ ከለና ግን ሰለስተ ዓይነት ቋንቋታት ኣብኡ ንረክብ። ብዛዕባ ሰለስቲኡ ዓይነት ቋንቋታት ከዓ መምርሒ ሂቡ ኣሎ ቃል ኣምላኽ ማለት እዩ። ኣብቲ ዝመጽእ ኣብኡ ኬድና ክንሪኦ ኢና። ክብሪ ንኣምላኽ ይኹን። ኣብ ዝሓለፈ ሓቲተኩም ዝነበርኩ ቃል እቲ ፔንተኮስታል ዝበሃል፣ ጴንጠ ዝበሃሉን ካራዝማቲክ ዝበሃሉን ክልተ እንታይ እዩ ፍልልዮም ኣብ ዝብል ሕቶ ሓቲተኩም ነይረ መስለኒ፣ ሓቀይ? እንታይ እዩ ፍልልዮም? ሕጂ ዋላ ኣብቶም ኣገልገልቲ ምስ መጻና ኮፍ ኢልና ክንዛረብ ከለና ምስቶም ዝመርሑ መራሕቲ ናይ ቤተ ክርስቲያናት እንታይ ኢና ንሕና? ፔንተኮስታል ዲና? ካራዝማቲክ ዲና? ወይ ተሓድሶ ናይ ተዋህዶ ዲና? ናይ ካቶሊክ ተሓድሶ ዲና? መን ኢና ንሕና ዝብል ዓቢ ሕቶ ኣሎ። ክንምልሶ ከዓ ኣለና፣ መን ምዃንና ክንፈልጥ ኣለና። ሓደ ግዜ ኣብ ዳላስ ከለኹ ሓንቲ ሓብቲ ካብ ጎይታ ዝመጻትላ ተኸታቲለ ዝመሃርክዋ፣ ደሓር ጎይታ ዓብያ መንፈስ ቅዱስ ተመሊኣ ትመላለስ፣ ቸርች ትመላለስ፣ ዓመት ይሓልፍ። ደሓር ሰባት ረኺቦማ ክትምስክር ኢላ ጀሚራ። ክትምስክር ኢላ ምስ ጀመረት፣ "እስኻትኩምስ እንታይ ኢኹም? መን ኢኹም?" ኢሎም ሓቲቶማ። "መን ኢኹም? እንታይ ኢኹም?" ገለ ኢሎም ኣቢሎማ። "መን እንታይ ኢኹም? ጴንጠ እሞ እንታይ እዩ?" ገለ ኢሎም። "ንሕና ደኣ ብርሃን ወንጌል እዩ ዝበሃል። ጴንጠ እውን ክትብል ኣይደለየትን። ጴንጠ ኣይኮናን" ኢላቶም። "እንታይ ደኣ ኢኹም?" "ብርሃን ወንጌል ኢና" ኢላቶም። ኣብዚ ሕጂ ንሕና መድሃኒ ዓለም ኢና ትብሉ ማለት እዩ። ኣነ መድሃኒ ዓለም እየ። ደሓር ተኸራኺሮማ። ሕጂ ከቢድዋ ደው ኢላ ሃለ። ናብ መምህራ ደው ኢላ ማለት እዩ። ደው ኢላ፣ ሃሎ ኢላ፣ "ሃሎ፣ እንታይ ደኣ ኾንኩም? መን ኢና ንሕና?" እንታይ እያ ትብለን ዘላ ኢላ። "መን ኢና ንሕና? እወ፣ መን ኢና ንሕና ሲ መን ኢና?" ኢላ። ሲምፕል ኮስችን፣ መስሓቕ ትመስል። ግን መን ኢና ንሕና? Who are we? ጴንጤ ዲና? ካራዝማቲክ ዲና? መን ኢና? ኣብቶም ኣገልገልቲ ምስ ተራኸብና ሓለግ ኢና ተባሂልና ማለት እዩ። እዚኣ ኢና፣ እሞ ከምዚ ኢና፣ እሞ ከምዚ ኢና። ደሓር መን ምዃንካ ክትፈልጥሲ እንታይ ከም ትኣምን እዩ መን ምዃንካ ዝነግረካ ማለት እዩ። እንታይ ኢና ንኣምን? እቶም